بسم الله الرحمن الرحيم. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ተቋሪፀ ብግጥሚ ክጅምረልኩም ስለ ዝደለኹ፣ ቁርብቲ ለይንውሕ ኢላ ግን ደስ ዝበለትኒ ግጥሚ ስለ ዝኾነት፣ ንዓ ክንሰምዓ እሞ ድሕሪኡ ብዛዕባ እዚኣ ፕሮግራም ሒዘያ ዘለኹ ሕፅር ዝበለት ብዛዕባ ትዕቢት ወይ ድማ ክብርያ ትብል እያ። እታ ግጥሚ ግን 8 ደቂቕ እያ። ኣነ ግን ብጣዕሚ ደስ ስለ ዝበለትኒ ናይ ህዝቢ ትግራይ ትገልፅ ስለ ዝኾነት ክትሰምዕዋ ደስ ምበለኒ ነይሩ። ትዕግስቲ እንድሕር ኣለኩም ኮይኑ 8 ደቂቕ ንውሕ ኢላ እያ። ላኪን ፅብቕቲ እያ ትሕዝቶኣ። ስማዓያ እሞ ድሕሪኡ ብዛዕባ ትዕቢት ክዛረብ እየ። መን ነይሩ እስራኤል ካብኦም ዝወሓደ? በታ ቀጣን ጻውና ምኩሕ ዘርበድበደ፣ ኩሉ ሻዕ ግፍዓውያን የብሎምን ግደ። በረኻ ሰሃራ ማዕበል ዝጨደደ፣ በትረ ሙሴ ነይሩ ፈርዖን ዝኣርመደ። ከም ነባሪ ዓሳ መርከብ ዝገልበጠ፣ ሰራዊተ ፈርዖን ሽምጡ ዝቆመጠ፣ ቀለብ ዓሳ ኮይኑ ጠሓለ ሰመጠ። ብዘይ ሰዳድ ወረ ሓደ ከየምለጠ፣ በትረ ሙሴ ነይሩ ዓለም ዘንቀጥቀጠ። ልዕሊ ጎልያድ የለን ዓለም ዘጸገመ፣ ቅዱስ ዳዊት ነይሩ ዘሕጸረሉ ዕድመ። ጎልያድ ልዕሊ ጎልያድ እናተደጋገመ፣ ትግራይ ንክወርር የለን ዘይሓለመ፣ ዳግማይ ዳዊት ትግራይ የሕጽረሎም ዕድመ። ኦሪታዊት ፍጥረት ቀደምቲ ቀደመ፣ ሓበሻ ፈረንጁ መን ዘይተጋደመ? ብኣጼ ልብነ ድንግል ወሮምሃይ ኢዛና፣ ኣጼ ገብረ መስቀል እስካብ ንጉስ ጣና፣ ፋሲል ላሊባላ ሰሪሕና ዝሃብና። ወራሪ ምኩሩ ኣብ ክንዲ ምስጋና፣ ተሃንዲዱ ይመጽእ እግሩ እናሰበርና፣ ስልጣኔ ዓለም ዘርእናዮም ንሕና። ይፈልጡ ዶ ትብሉ ሳባውያን ምዃንና? ሊቀ ሊቃውንቲ ቀደምቲ ቀደማ፣ ዓዲ ሳባ ያሬድ ፈላስፋ ናይ ዜማ። ናይ ባዕሊታ ፊደል ዘርአየት ቀዲማ፣ ዓዲ ሉሲ ሳባ ናይ ዓለም እማማ፣ ኦሪታዊት ፍጥረት ትግራይ ካብ ቀደማ። መንከ ዘይፈከረ በትረ ህዋ ጣዊጡ፣ ተሃንዲዱ ይመጽእ ሓበሻ ፈረንጁ። ኣብ መንገዲ ይተርፉ ሽምጦም ተቆሚጡ፣ ትግሬ ገዳይ ይብሉ ንባዕሎም ይሞቱ። ክንደሻዕ ክንጽመም ሓቂ ክነዘንቱ፣ ብተክለ ጊዮርጊስ ኣድገ በቕለ ክቲቱ፣ 30,000 ሰንሰል ኣናብር ክጎቱ፣ ሓደ ኣይተመለሰን 60,000 ዘሚቱ። ክሕደት ዝኣመሎም ሽሕ ግዜ ይዋረዱ፣ ምኒልክ ናብ ጣልያን ናብ ድርቡሽ እንትክሕዱ፣ እንተ ትግራዋይ ግን ዘይደራደር ዓዱ፣ ዮሃንስ መተማ ሂብዎም ክሳዱ። ጀጋኑ ተጋሩ ጣልያን ተሳድዱ፣ ዘርኢ ኮይንዋቶም ብማዕዶ ዝርዕዱ፣ ሃይላት ዓዲ እንግሊዝ ራሕሪሖሞ ከዱ። ጣልያን ምስ እንግሊዝ ዝዕጸድ ዓጺዱ፣ ቀዳማይ ወያነ ሓራ ኣውፀ ዓዱ። ምስ እንግሊዝ መጹ ሃገር ዝከሓዱ፣ ክንዲ የቕንየለይ ቁሸታት ተንደዱ፣ ጀጋኑ ተጋሩ ሰቐሉ ሓረዱ። ክንደይ ኢልካ ክዝርዘር ናይዚኣቶም ጉዱ። ደርጊ ሶቭየት ሕብረት ምስ ኣየር ምስ ታንኩ፣ በረኻታት ትግራይ ረገፉ ሃለቑ። ትዕቢት ተወጢሮም ኣህዛብ ዝነዓቑ፣ እስካዕ ጉና ከይዶም ርእሱ እናጨፍለቑ፣ እፎይ በለት ሃገር ራዕ ኢሎም ወደቑ። ትግራይ ትግርኞም ዓለም ዘደነቑ፣ ትግራይ ትግርኞም ዓለም ዘደነቑ። ሕዚኸ እንታይ ይበሉ? በረኻታት ትግራይ ብደም ተለቕሊቑ፣ ኣይተሰዓረን ደርጊ ባዕሉ እዩ ወዲቑ ይብሉ ኣለዉ። እዚ እዩ ውለትኦም ማሪኽኩም ከይትለቁ፣ ሕሉፍ እናቆዘሙ ሓድሽ የንባህቑ። ኣንቱም ደቂ ነብሪ ወይኑ ዕጠቑ፣ ተኣዚዙ እዩ ክጸንቱ ክሃልቁ። ዓዲ ሰላም ነይራ ናይ ዓለም መርኣያ፣ ዓቃቢተ ሰላም ኣብ ዳርፉር ሶማልያ። ሕማቕ ኣውሎ ንፋስ ሓዞ በዞ ጉያ፣ ሚልዮን የፈናቕል ልዕሊ የመን ሶርያ። ሓርገጽ ከመሓድር ቀደሙ ቡኻርያ። ጥዑም ወረ ኣምጸልና ከም ንፋስ ጽድያ፣ ብሃገር ዝመጸ ኣይድለን ንሕስያ። ጓሓፎ ጽረጎ ዓወት ናትካ እያ፣ ስረ ናይ ሰዓረ ደጋጊምካ ርእያ። ዓዲ ንግስተ ሳባ ዮሃንስ ኣሉላ፣ ማርታ ቀሺ ገብሩ ሓየሎም ኣሞራ፣ መፈጠሪ ጀጋኑ ናይ ኣውራታት ኣውራ። ሓሊፋቶ ዋዕሮ ኣእላፍ ችግር ጸይራ፣ ዘበት እዩ ኣበደን ኣይድፈርን ክብራ። ግደፉና ምስ ካራ ጨዋታ፣ እነታትኩም ብኡ እየን ዝሞታ በለት ደርሆ። ሕገ ናይ ኣራዊት ኣራዊተ ገዳም፣ ብርሃን ዘይፈትዩ ኣጸልሚትካ ዳምዳም፣ ለውጢ ውህደት ይብሉ ካብ ብርሃን ናብ ጸላም። ክፉእ እናረኣኻ ይኣክል ምጽማም፣ ንሶም ትልማዶም ምህዳም እዩ ምጥላም። ንስኻ ግን ቅያ ናይ ኣያታትካ ኣይተርፈካን ምድጋም። ተወደብ ተዓጠቕ እግሮም ንምቕርሳም። ወዲ ኣንበሳ ነብሪ ንስኻ ወሓሳ፣ ጸደፈት ዝሃገር ኣድሕን ስጋ ነብሳ። ዓወት ንተጋሩ ከም ጸዋታ ቃርሳ፣ ተሻሞ በል ጎበዝ ህይወታ መልሳ፣ ዋዕሮ ትግራወይቲ ብዓወት ደብሳ። ወዮ ሓራስ ነብሪ መዋእል ትነብዒ፣ መኳንንቲ ተጋሩ ዝወሓጠ ዝብኢ፣ ዮሃንስ ኣሉላ ሰዓረ ገዛኢ። ሓደ እናጎየ ሓደ እንተወደቐ፣ ስጡም ሓድነትና የደልድሎ ሕቐ። ኣሎ ማዕበል ህዝቢ ግድሚ ዝነቕነቐ። ዕቡያት ምኩሓት ርእሶም እናጨፍለቐ፣ ተሃንዲዱ ይመጽእ ከም ጨው እናሕቐቐ፣ ስጡም ሓድነትና የደልድሎ ሕቐ። መስዋእቲ ኣይንብሎን እዚ መርዓ እዩ ሕጸ፣ ይሕርን ይጫድር ሽምጦም እናቖረጸ፣ ኣሎ ማዕበል ህዝቢ መሬት ዘናወጸ፣ ከም ክርስቶስ ናይ ይሁድ በቲኑ ዝወጸ። ኣብቲ ዕሙር ጓይላ ኲናት እንከሃባ፣ ዕቡይ ኣንበርኪኽና ነብል ማይዶ ጸባ፣ ዓወት ዝልማድና ደኣሉላ ሳባ። ውርደት ዝኣመሎም 1000 ግዜ ይዋረዱ፣ ናይ ሎምስ ጉድ እዩ ብኢሱ ገዲዱ፣ ህዝቢ ክሓልፈሉ ኣባይ ተገዲቡ፣ ከም እኒ የዕስቦ ሂቦም ዘይጸግቡ፣ ድራጎን ዳይናሰር ምስ ሰብ ከዋህዱ፣ ብላዕ ስተ ይብሉ ሓተላ ምስ ጉርዱ፣ ናብ ፈርዖን ተሸይጥና ዓዲ ተዋሪዱ። ዝጓሓፍ ጽረጉ ኮስትርዎ እንድዱ፣ ንዘይተርፍ ዓወት ግዜ ከይትወስዱ፣ ተሻሞ በል ጎበዝ ስልዕዎ ቀርድዱ። ቀሪቦ ኣሎ ግዜ ከሪአና ፍርዱ፣ ትግራይ ትግርኞም ዓወት ዝለመዱ፣ ታሪኽ ልዕል ታሪኽ መዝግቡ ሰንዱ። ዳይና ነይሩ ድራጎን ብዘመነ ገበል፣ ፈጣሪ ዘይፈልጥ ብሕግም ዘይግልገል፣ ብደም ሰብ ዝቋደስ በዓል ክፉእ ኣመል። ይቅር ዘይበሃል ዝፈጸመ በደል፣ ንዝኾነ ፍጡር ሃህ ኢሉ ዝቕበል። ሰባት ዝቐለው ዝምሳሕ ዝድረር፣ ብክፉእ ኣመሉ ዝጠፍአ ዳይናሰር፣ ሎሚ መጺኦምና ዝኽተሉ ኣሰር። ልቢ በሉ ንወሃድ ንደመር፣ ከም ገዝኣቶም ገዛና እንትምከር፣ ኣራዊት ዶ ምስ እንስሳ ይድመር? ኣቃጺልካ ኩዒትካ እባ ይቕበር። ውፈር ወዲ ኣንበሳ ውፈር እታ ውፈር፣ ዝርጉም ኣራዊት ሰላሊዕኻ ቅበር። ብፁዕ ከም ጲላጦስ ሰላም ሰላም በለ፣ ናይ ለውጢ ሃዋርያ ኣህዛብ ኣታለለ። ጉርዲ ካብ ምህርታብ ዓውዲ ይፍለ፣ መዘንግዕ ኣንጭዋ ድሙ ተኳሕለ። ሰይጣን ካብ ኣቦኡ ብምንታይ ይፍለ? ቁራጽ መሰሎኒ ሓረደ ሰቐለ፣ ለካስ ዕቡድ ሰይጣን ዕሉል በዓል ቆለ። ፈውሰላ ሓለንገይ ብዙሕ ዝፈልፈለ፣ ዓጺድካ ኮምሮ ገና ከይገበለ፣ ባላ ቆሽምደለይ ቶሎ ይተኣለ። መዓስ ሓድሽ ኮይኑ ፈተና ንዓና፣ ደርጊ ምስ ኢሃፓ ገና ብዕሸልና፣ ጠረናፊት ኢዱ ክውሕጡ ንዓና፣ ብ77 ከጽንቱ ህዝብና፣ ሰማይ ኣፍረስናዮ ኳዕኳዕ በለ ኳና። ወዮ ቀበርትናስ ቀበርናዮም ጉና፣ ኣሉላ ሰዓረ ነሪኦም ደጊምና፣ ከም ክርስቶስ ናይ ይሁድ ንወጾ ጨዲድና። ወይ ዘይምፍላጥ ዓቕምኻ ዘይምምዛን፣ ደምና ሰትዩ ፈኪሩ ዝቱኻን። ዝፍራሕ ይመስሎ ዓሻ እንተኸበረ፣ ዝብኢ ጋሻ ኮይኑ ማእሰን ጽፍለይ በለ። ምድማር ይብለና ሰባት እናቐበረ፣ በዚሑ ትዕግስቲ መሪሩ ከም ዕረ፣ ደጋጊምካ ርእዮ ስረ ናይ ሰዓረ፣ ወሸን ኢልካ ልቐም ከም ጉዕ ከም በርበረ። ብብሄር ከዋድእ ሓዊ እናኣጎደ፣ ሰላም ሰላም ይብል ሰባት እናሓረደ፣ ሚልዮን የፈናቕል ሚልዮን እናሳደደ፣ ተንኮል ናይ ምኒልክ በኣሰ ገደደ። ዓሌትካ ከፍልስ ሞትካ ዝፈረደ፣ ዘይውዳእ ሽርሒ መረብ እናጻወደ፣ ዳነብሪ ይሃድን ሓደ በብሓደ። ዕሉል በዓል ቆለ ደም ሰብ ዝለመደ፣ ዝርጉም መንደላይ ካቡኡ ገደደ። ባላ ዝግፍዐኛ ኣስቴለይ ዒደ፣ በትሪ ወያናና ዕቡይ ዝኣርመደ፣ ከምቶም ኣያታቱ እእትዉ ሓመድ ድበ። ሰላም ከስተማቕር ህዝቢ ከይዓገበ፣ ብሽርሒ ብጉርሒ ነገር እናሳበበ፣ ኣዕታ እናላዕለ ሃለለ ጸገበ። መሬት ብገፊሑ ጸልመተ ጸበበ፣ ናብራ ኣይኮነን ሕልፈት መከራ ረኸበ፣ ግዜ ኣይትጸበይ ግዜ እናሃለወ። ሰይጣን ንክንሳህ ደው ኢልካ ኣይትጸበ፣ ሃገር ተሻቒላ ሓመሰ ቆለበ። ኣርቲስት ተጋዳላይ ኣለም በርሀ ዳግማይ ሙሴ። የቐንየልና። በኣርከስ ታሪክ ማለት እዩ። እዚ ብዙሕ ነገር እዩ ተዛሪቡ። ጠብዓን እዚ ዝተፈላለየ ታሪክ ዘለዎ እንድዩ። እቲ ቀንዲ እቲ ትዕቢት ዝብል፣ ምዚ ትዕቢት ክዛረበሉ ዝደለኹ፣ እቲ ናይ እቲ ህዝቢ ኩነታት ዝገልጽ ስለ ዝኾነ፣ በዚ ኣርቲስት ዝገበሮ ማለት እዩ። ኩሉ ሰብ ክጽሕፍ እንከሎ ንዕኡ ዝቐርበሉን ንዕኡ ዝስምዖን ስለ ዘብል፣ ተስፋ ገብር ከዓ፣ ካልኦት እዚኣ ሰሚዕኩም ከዓ ተወሳኺ ክትግበሩላ ወይ ኣነ እውን ተወሳኺ ምናልባት ይገብረላ ይኸውን። ኩሉ ዝበሃል ዝብሎ ኣብ ሓደ ገጣማይ ኩሉ ግዜ ምስቲ ኩነታት ተተሓዘ፣ ምስቲ ኩነታት፣ ምስቲ ታሪክ ተተሓዘ፣ ምስቲ ሃገሩ ተተሓዘ ስለ ዝኾነ፣ ንሕና ከዓ ግዴና ከዓ ዝተፈላለየ ኣለዉ ዝገጥሙ ንፉዓት፣ ንሳቶም ከዓ ክገጥሙልና ከዓ ይላወቦም ማለት እዩ። ዝኾነ ኮይኑ ሓደ ሓደ ፅቡቕ ነገር እንዳሰማዕና ኢና፣ ሓደ ሓደ ብዙሕ ነገር ከዓ ሕማቕ እንዳሰማዕና ኢና። እቲ ሻቕላ ኣይተረፈን ዘሎ ከም ዘለዎ እዩ። ስለዚ ትዕቢት ብጣዕሚ ሕማቕ እዩ። ኣብ ኩሉ ሕብረተሰባት፣ ኣብ ኩሉ ሃይማኖት ትዕቢት ንሓደ ሕብረተሰብ ዘፍርስ፣ ንሓደ ህዝቢ ዝህልቕ ብትዕቢት ዝመፀ ሽግር እዩ ማለት እዩ። ስለዚ ንሕና ኪብርያ ይበሃል ኣብ እስልምና ወይ ድማ ኣልኪብር፣ ሓደ ሰብ ብጣዕሚ ካብቲ ተፀለአ ጠባይ ኣብ እስልምና ማለት እዩ። እሱ ከዓ እንታይ ኢሉ፣ قال الفقيه ኢሉ رضي الله عنه حدثنا الفضيل፣ ከይዱ ከይዱ ማለት እዩ። እንታይ ኢሉ፣ عن أبي مصعب عن أبيه عن كعب الأحبار رضي الله عنه قال: يأتي المتكبرون يوم القيامة ذرا في صور الرجال يغشاهم أو يأتيهم الذل من كل مكان يسلكون في نار من النيران، يسقون من طينه الخبال وهي عصارة أهل النار. يوم القيامة ሲ ኣብቲ ጀሃነም ከመይ ኢሎም ከም ዝመፁ እቶም ትዕቢተኛታት፣ እቶም ኪብርያእ ዝስምዖም ኣብዚ ሕብረተሰባት ሕጂ ብጣዕሚ ብንእሽተይን ብዓብን እንዲና ንሪኦ ዘለና። ብሕልፊ ኣብዚ ኩነታት እዚ ሕጂ እዚ ጥራይ ብመንግስቲ ደረጃ ጥራይ ዘይኮነስ ብመንግስቲ ደረጃ፣ ብሕብረተሰብ ደረጃ፣ ብውልቀ ሰባት ደረጃ፣ ብዓብን ብንእሽተይን ብጣዕሚ ብጣዕሚ እቲ ትዕቢትን ኪብርያእን ሲ ስጋብ ክንደየናይ ኣብቲ ሕብረተሰባት ሱራሱር ሰዲዱ ከም ዘሎ ብጣዕሚ ዝገርም እዩ። ምክንያቱ ኣነ እየ ትኽክለኛ፣ ንዓይ ጥራይ ስምዓኒ ዝበሃለሉ እንድሕር ኣሎ ኮይኑ ሲ ናይ ግድን ካብ ትዕቢት እዩ ዝመፅእ። ትዕቢት እዩ፣ ካልእ ወላ ሓንቲ የብሉን። ሓደ ሰብ ኣነ ጥራይ ልክዐኛ ዘለኹ፣ ኣነ ጥራይ ስምዓኒ ዝብል እንድሕር ኮይኑ እሱ ንባዕሉ እቲ ናሃቱ ትኽክል ኣረኣእያ ጥራይ ስለ ዝወስዶ እዩ። ስለዚ يوم القيامة ድማ ከመይ ክመፅኦም ኢልዎም ክገልፆም ከሎ፣ እቶም ክቡራት ዝበሃሉ يوم القيامة ክመፅኦም ብጣዕሚ ብሕማቕ መልክዕ ክቐርቡ እንከለዉ፣ ርኹሳትን ሕሱራትን ከምዚ ኣብዚ ዱንያ ኮይኖም ብጣዕሚ ልዕልና ይስምዖም ምሽ? ብኣንጻሩ ከዓ يوم القيامة ሲ ካብቶም ትሑታት፣ ካብቶም ፅሉኣት፣ ካብቶም ክፉኣት ኮይኖም እዮም ክቐርቡ፣ ክመፁ ማለት እዮም። رب العالمين ክብረት ዘይብሎም፣ ذل፣ ذل እንታይ ይበሃል እሞ ብትግርኛ ምናልባት ከምዚ ትሕትና፣ በቃ ትሕትና ክብረት ዘይብሎም ትሑታት ገይሩ رب العالمين ከቕርቦም እዩ ማለት እዩ። እዚ ከዓ እሱ ጥራይ ዘይኮነስ يسلكون في نار من النيران፣ ኣብቲ ሓዊ ጀሃነም ሃልሃል ዝብል ኣብኡ እዮም፣ ናብኡ እዮም ክኸዱ ማለት እዮም። يسقون من طينه الخبال وهي عصارة أهل النار። ልክዕ እቲ ዝሰትይዎ ንባዕሉ ሲ ካብቲ ገሃነም ካብኡ እዩ ዝሰትይዎ፣ ከም ማይ ዝሰትይዎ ማለት እዩ። ስለዚ ኪብርያ ኣብ ቁርኣን ብጣዕሚ ይፀሊእዎ። ረሱል صلى الله عليه وسلم ወላ ኣብ ካልእ ሓዲስ ኣሎ፣ الكبرياء ردائي ኢሉ። رب العالمين ሲ እቲ ኪብርያ ማለት እቲ ምኽባር ሲ ንረቢ ጥራይ እዩ ዘምሕረሉ፣ ንረቢ ጥራይ እዩ ዘፀብቐሉ። ምክንያቱ እሱ ጥራይ እዩ፣ እሱ ረቢ ተተኸበረስ ኩሉ ዝከኣሎ ጎይታ ሓያል፣ እሱ የብልዐና፣ እሱ የንብረና፣ እሱ ፀሓይ የውፅኣ፣ እሱ ተደልዩ የጥፍኣ፣ ኩሉ ረቢ ተተኸበረ ይግብኦ እዩ። ምክንያቱ ምስኡ ዝኸይድ እዩ። ኣማ ወዲ ሰብ ሲ እንታይ ኮይነ ኢሉ እዩ ክኽበር? እንታይ ስለ ዝኾነ እዩ? ካብ ምንታይ ስለ ዝፀፈፈ እዩ? ወዲ ሰብ ሲ ክልተ መዓልቲ፣ ሰለስተ መዓልቲ፣ ሰሙን ብዘይ ማይ እኳ ክፀንሕ እንከሎ ሲ፣ ከይተሓፀበ ክፀንሕ ከሎስ እንታይ እዩ ዝኸውን? ወዲ ሰብ ክኽበር ኣይግብኦን እዩ፣ ፍፁም ኣይግብኦን እዩ። እንታይ ኢሉ ሓዲስ ከዓ እንታይ ኢሉ ምስለኩም? بلغني عن الحسين بن علي رضي الله عنهما أنه مر بمساكين وهم يأكلون كسرا لهم على كساء، فقالوا: يا أبا عبد الله، الغذاء؟ قال، فنزل وقال: إنه لا يحب المستكبرين، فأكل معهم. እዚ ኣልሑሰይን ወዲ ጓሉ ንረሱል صلى الله عليه وسلم ማለት እዩ፣ ኣብ መንገዲ ይኸይድ ነይሩ ሲ፣ እዞም መሳኪን ድኻታት ምሻሎ መፂኦም፣ ኣብነት ኣሎ ገሊኡ ሰብ ሕጂ ሽሮ፣ ሽሮ፣ ንሕና ደኣ ሽሮ ደይንፈቱ፣ ክላእ ሽሮ ዶ ምግቢ እዩ ዝብላ ሰብ ኣሎ። ሽሮ ናይ ድኻ እንድዩ፣ ከምዚ ኣብ ዓዲ ዓረብ ሕሙስ፣ ፈላፍል ናይ ድኻ እዩ። ሕጂስ ምን ኩትር ማይ ንዕቆ፣ ብሕልፊ ኣብ ወፃኢ ምስ ወፅኡ፣ ካልእ መግቢ ምስ ጀመሩ ሽሮ ይንዕቆ ይጅምሩ ማለት እዮም። ሽሮ ናይ ድኻ ኮይኑ እቲ ድኻ ግን ፈትዩ ኣይኮነን፣ ፀሊኡ ኣይኮነን ካልእ ነገር ክበልዕ፣ ግን ስለ ዘይረኽቦ እዩ ከምኡ ዝኸውን ማለት እዩ። ስለዚ ወሪዱ እንታይ ማለት እዩ? ወሪዱ በሊዑ እንታይ ኢሉ? إنه لا يحب المستكبرين ኢሉ ብትሕትና ወሪዱ ምስኣቶም ሲ ኮሊሱ በሊዑ ማለት እዩ። ረቢ ሲ እቶም ክቡራት ወይ ድማ እቶም ዕቡያት ኣይፈቱን ኢሉ ማለት እዩ። فأكل معهم ثم قال قد أجبتكم فأجيبوني فانطلقوا معه فلما أتوا المنزل قال لجاريته أخرجي ما كنت تدخرين وبهذا الإسناد ኢሉ ማለት እዩ። እሱ ምስኣቶም እታ ኩላሶ ኮሊሱ እንደገና ንዑ ንገዛይ ንዑናይ ምሳሉ ሒዝዎም ከይዱ ነታ ሰራሕተኛኡ እንታይ ኢልዋ፣ ኣምፅኦም እምበኣር እቲ ጥዑም ብልዕታት ኣውፂኺ ሃብዮም ኢልዋ ብሊዖም ማለት እዩ። ስለዚ ብዙሕ ብዙሕ ታሪካት እዩ ዘሎ። እንደገና ከዓ እንታይ ኢሉ፣ عن حازم عن أبي هريرة رضي الله عنه أن رسول الله صلى الله عليه وسلم قال፣ ኣቡ ሁረይራ ዝመዝገቦ ሓዲስ ከዓ እንታይ ኢሉ፣ ثلاثة ሰለስተ ዘይዛረቦም رب العالمين لا يكلمهم الله يوم القيامة ولا ينظر إليهم ولهم عذاب أليم። ሰለስተ ሰባት ረቢ ኣይዛረቦምን እዩ፣ ረቢ ኣይጥምቶምን እዩ፣ እንደገና ከዓ ዓቢ ስቃይ ይፅበዮም ዘለዎ ማለት እዩ። أولهم شيخ وملك كذاب وعائل مستكبر። ሓደ እቲ መጀመርታ ማለት እዩ፣ ዓቢ ሰብኣይ፣ እንደገና ከዓ ንጉስ ሓሳዊ፣ እንደገና ከዓ ዓኢል ማለት እዚ ናይ ሓላፍነት ናይ ፋሚሊ ዘሎስ ሙስተክቢር ዝኾርዕ ማለት እዩ። يعني الفقير ድኻ ማለት እዩ። ስለዚ እዚ እንታይ ማለት እዩ? እዚ شيخ وملك كذاب፣ يعني ዓቢ ሰብ ኮይኑ ዓቢ ኣብ እርጋን ዕድመ በፂሑ ሲ ሓሳዊ ክኸውን ከሎ ደስ ይብለካ ክትርኢ ከምኡ ኣሎ። ኣብነት ቆልዓ ኮይኑ መንእሰ ኮይኑስ ደሓነይ ክገድፎ እዩ ትብል፣ ግን ዝኣረገ ሰብ ክሕሱ እንከሎ ኣብ ዕድመ ኣብ እርጋን ዝበፅሐ ሸይኽ ክሕሱ ከሎ ብጣዕሚ ረቢ ብጣዕሚ ዝፀልኦ ማለት እዩ። እንደገና ከዓ ንጉስ ኮይኑ ከዓ ሓሳዊ ንጉስ፣ ምክንያቱ ሓደ ሓላፍነት ክወሃብ ከሎ ሓደ መንግስቲ ሓደ ሓላፊ ቀሊል ነገር ኣይኮነን ማለት እዩ። እሞ ሓላፊ ኮይኑ እሞ ሓሳዊ እሞ ዘይኮነ ክዛረብ ከሎ ግን እዚ ካብቶም رب العالمين ዝፀልኦም ሰባት እዩ። እንደገና ከዓ ዓኢል ሙተከብር ከዓ ድኻ ኮይኑ ሲ ስቕ ኢሉ ፈጨጭ ዝብል ከዓ ድኻ ኮይኑ ሲ እንታይ እሞ ንምንታይ ክኮርዕ ድኻ ኸኒ ዓኢል ሙስተክብር ማለት እዩ፣ يعني الفقير። ስለዚ እዚኣቶም ካብቶም رب العالمين ዘይፈትዎም ማለት እዩ። ካብቶም رب العالمين ዝፀልኦም يوم القيامة ዘይሪኦም። እንደገና ካልእ ሓዲስ ከዓ እንታይ ኢሉ በርዶ ኣቡ ሁረይራ رضي الله عنه أنه قال عرض علي أول ثلاثة يدخلون الجنة وأول ثلاثة يدخلون النار። ረሱል ስ ሰለም እንታይ ኢሉስ ሰለስተ እቶም መጀመርታ ጀና ዝኣትዉ፣ ሰለስተ ከዓ እቶም ዳሕራይ ጀሃነም ዝኣትዉ ሲ ሪኤ ኢሉ ማለት እዩ። فأما أول ثلاثة يدخلون الجنة፣ እቶም መጀመርታ ጀና ዝኣትዉ መጀመርታ እቲ ሓደ فالشهيد وعبد مملوك لم يشغله رق الدنيا في طاعة ربه وفقير ضعيف ذو عيال። እዚኦም ሕጂ ሰለስተ ዝኣትዉ ጀና መጀመርታ እቲ ሓደ ሸሂድ ዝበሃል፣ ሸሂድ ማለት ንረቢ ኢሉ ዝሞተ ማለት እዩ። ሸሂድ ሕጂ ሸሃዳ ሲ ብዙሕ ዝተፈላለየ ዓይነት ኣሎ። ኣብ ጦርነት ዝሞተ ሸሃዳ ክበሃል ይኽእል፣ ንገንዘቡን ንንብረቱን ዝቕተል ሰብ ሸሂድ እዩ ዝበሃል። ሸሂድ ማለት ማርቲር ማለት እዩ። ማርቲር ማለት ብስዊድን ቋንቋ፣ ብትግርኛ ከዓ ስውእ ማለት እዩ፣ ወይ ድማ ሸሂድ ይበሃል ብእስልምና። እዚ ሸሂድ ሓንቲ ጓል ኣንስተይቲ ንኣብነት ክትወልድ እንከላ ሓደ ካብቶም ሸሃዳእ ዝቁፀሩ ድማ ክትወልድ ከላ ዝሞተት፣ ኣብ ባሕሪ ኣትዩ ጠሊቑ ዝሞተ ሸሂድ ይበሃል። ገዛ ተቃፂልዎ ዝሞተ፣ ያኒ ብዙሕ ኣሎ ሸሃዳ ዝእቱ፣ ግን ኣብ ጦርነት ተዋጊኡ ከዓ ንረቢ ኢሉ ዝሞተ ከዓ ሸሂድ ይበሃል። እዚ ሓደ ዝኣቱ ማለት እዩ። أول ثلاثة እዚ ሸሂድ፣ أما ثلاثة شهيد وعبد مملوك፣ ምናልባት ከዓ ኣብቲ ናይ ብርነት ግዜ ከዓ ሓደ ባርያ ኮይኑ ሲ እቲ ሓላፊ ናሃቱ ኩሉ ግዜ እዚ ስራሕ፣ እዚ ስራሕ፣ እዚ ስራሕ ዕረፍቲ የብሉን። ባርያ እንድሕር ኮይኑ ዕረፍቲ የብሉን። ሕጂ ከምኡ ምዃኑ ግን ረቢ ምዝካሩ ኣይገደፎን። ሰላቱ ምስጋዱ ኣብ ወቅቱ ኣይገደፈን። እዚ ካብቶም ሹሃዳእ ዝሕሰብ ማለት እዩ። عن طاعة ربه وفقير ضعيف ذو عيال፣ እንደገና ድማ ድኻ ኮይኑ መስኪን ኮይኑ ከዓ ብዙሓት ቆልዑ ዘለዎ ተሸገረኻ፣ እዚ ከዓ ካብቶም መጀመርታ ዝኣትዉ ጀና ማለት እዩ። وأما أول ثلاثة يدخلون النار፣ መጀመርታ ካብቶም ጀሃነም ዝኣትዉ ሰባት ከዓ فأمير مسلط وذو ثروة من المال لا يؤتي الزكاة وفقير فخور። ሓደ ኣሚር ኮይኑ፣ ሓላፊ ኮይኑ፣ መራሒ ኮይኑ፣ فأمير مسلط፣ مسلط ማለት ሲ በቃ ንህዝቢ ዘባሳጩ ሕማቕ ዝገብር ሙሰለጥ ይበሃል ማለት እዩ። فأمير مسلط ኣስላማይ ይኹን ወላ ዘይኣስላማይ ይኹን እዚ ሙሰለጥ ኣሚር ኮይኑ ማለት እዩ። ካልኣይ ድማ وذو ثروة፣ أمير مسلط وذو ثروة من المال لا يؤتي الزكاة፣ እንደገና ድማ ዝቐለጠ ሃፍታም ኮይኑ ካብቲ ሃፍቱ ከዓ እቲ ግዴትኡ ናይ ዘካት ዘይውፅእ። ዘካት ማለት ሲ ካብቲ ናይ ንብረት ናይ ኣስላማይ ዘሎ ገንዘብ ግዴታ ኣብ ዓመት ተወሰነ ገንዘብ ፐርሰንት ከውፅእ ኣለዎ። ኣብ ናይ ጥረ ገንዘብ፣ እንድሕር ቢዝነስ ዝገብር ኮይኑ፣ ኣብ ናይ ገዛውቲ እንድሕር ኣለዎ ኮይኑ፣ ኣብ ናይ ቢዝነስ ዝገብሮ እንድሕር ኮይኑ፣ መዓት ገንዘብ ዝወፅእ ኣሎ ንመሳኪን፣ ንዘካት ግዴታ ማለት እዩ። ከምዚ ሰደቃ ዝያዳ ዘይኮነሲ ግዴታ። እዚ ዝቐለጠ ሚልዮነር ከይኑ ዘየውፅኡ ሰባት እዚኣቶም ካብቶም ጀሃነም ዝኣትዉ እዮም። እቶም እቲ ካልኣይ ጀሃነም ዝኣቱ ማለት እዩ። ذو ثروة من المال لا يؤتي الزكاة وفقير فخور። ሓደ ድኻ ኮይኑ ከዓኒ ትዕቢተኛ፣ በቃ ድኻ ኮይኑስ ዝዕበ ከዓ። እዚኦም ከዓ በርዶ ካብቶም ጀሃነም ዝኣትዉ ማለት እዮም። وقال إن الله تعالى يبغض ثلاثة نفر ويبغضه لثلاثة منهم أشد، أولها يبغض الفساق ويبغضه للشيخ الفاسق أشد، والثاني يبغض البخلاء ويبغضه للغني البخيل أشد، والثالث يبغض المتكبرين ويبغضه للفقير المتكبر أشد። እዚኦም ሕጂ ሰለስተ ሰባት ድማ ዝጸልኦም ጎይታ ስብሓነሁ ወተዓላ ኣጸቢቑ ዝያዳ ዝያዳ ዝጸልኦም ከዓ መዓል መን እዮም መሊሱ እንደገና ድሕሪ እቶም ጀሃነም ይኣትዉ ዝበልናዮም። ثلاثة نفر ويبغضه ثلاثة منهم أشد፣ ሰለስተ ሰባት እዮም ኣጸቢቑ ብብርቱዕ ጸልኢ ዝጸልኦም ግን መን እዮም እዚኣቶም? منهم أشد أولها يبغض الفساق። ፉሳቅ ማለት ሲ እዞም ፋጅሪን፣ በቃ ኣብ ሓደ ሕብረተሰብ ሲ ኩሉ ሕማቕ ነገር ዝገብሩ፣ ሓሰውቲ፣ ዘመውቲ፣ ሰተይቲ፣ መባኣስቲ፣ መጣቆስቲ፣ ያዕኒ ኸይር ዘይብሎም ብሓፂሩ ፉሳቅ ይበሃሉ። እዚኣቶም ሓደ እዚ ደኣ ፋስቅ ይበሃል። ንሃቶም ምስክርነት ከማን ኣይቅበሎን እዮም እስልምና። እዚ ሓሳዊ እንድሕር ኮይኑ፣ መባፃፅሒ እንድሕር ኮይኑ፣ ፋስቅ እንድሕር ኮይኑ፣ ሕማቕ ስራሕ እንድሕር ሰርሕ ኮይኑ፣ ወላ ምስክርነት ኣይትቀበሉሎም ኢሉና ረብል ዓለሚን። ምስክርነት ኣብ ዝኾነ ፍርዲ ክቐርብ ኣይቅበሎን እዩ። ምክንያቱ እዚኣቶም ንሕብረተሰብ ሓደገኛታት፣ ሕማቓት፣ ንርእሶም ሓሚቖምሲ ኣብቲ ሕብረተሰብ ከዓ ብዙሕ ሕማቕ ነገር ስለ ዝብትኑ ማለት እዮም፣ ስለ ዝዝርግሑ። ምክንያቱ እቲ ሕብረተሰብ ወላ ፅቡቕ ክገብር እንተደለየ፣ እሳቶም ኣብቲ ሕብረተሰብ ብዙሕ ነገር ስለ ሕማቕ ዘፍርዩ ማለት እዮም። እዚኣቶም ከዓ ረብል ዓለሚን ብጣዕሚ ጸሊእዎም፣ ፍሳቅ ኮይኖም፣ ግን እቲ ዝኸፍአ ፋስቅ ከዓ ኣረጊት ፋስቅ ክኸውን ከሎ፣ فساق ويبغضه للشيخ الفاسق። ሕሰብዎ እሞኒ ጋና ቆይቆይ ዝበለ ኣረጊት እንድሕር ኮይኑ ሕማቕ ክገብር ከሎ እንታይ ይብል ሰብ? ዝኾነ ሰብ፣ ቧ፣ እዚ ሲ እግሩ ኣብ ቀብሪ ዳርጋ ቀሪባ ሲ ከምዚ ሕማቕ እዚስ ተውባ ዶ ይገብርን ይበሃል ብእስልምና። ተውባ ይገብርን፣ ብክርስትያን ከ እንታይ ትብሉ? ንስሓ ይኣቱ እንዶ ትብልዎ? ከምኡ ማለት እዩ፣ ሓደ ዓይነት እዩ። እዚ ሲ ተውቢቱስ ናብ ረቡ ኣይምለስን ድዩ? ተውባ ይገብርን ድዩ? ኣብዚ እርጋን እዚ ሲ ኣብዚ ሕማቕ ይዛረብ፣ ሕማቕ ይገብር፣ ሕማቕ ይፈዲ፣ እንታይ ተሪፍዎ? ነቲ ዕድሚኡስ እንታይ ተሪፍዎ እዩ? ናብ ረብስ ክኸይድ እዩ። ስለዚ ረብል ዓለሚን ንኩሎም ፋሲቂን ንኩሎም ሕማቓት ዝጸልእ እንድዩ፣ ግን ኣረጊት ፋስቅ ከዓ፣ ሕማቕ ፋስቅ ከዓኒ እዚ እቲ ዝኸፍአ ማለት እዩ። እዚኦም ከዓ መሊኦም እዮም ኣብዚ እዋን እዚ ክንሪኦም ከለና፣ ብመራሕቲ ይኹኑ ወላ ኣብቲ ተመራሕቲ ይኹኑ ማለት እዮም። ስለዚ شيخ فاسق أشد، والثاني يبغض البخلاء። እንደገና ከዓ በቃቓት፣ በኺላት ከዓ ረብል ዓለሚን ይጸልእ እንድዩ፣ ብጣዕሚ በኺል ይጸልእ እዩ። ኣብ ካልእ ሓዲስ እንታይ ይብል መስለኩም? لا يدخل جنتي بخيل። ጀና ናተይ ኢሉ ረብል ዓለሚን በቃቕ በኺል ኣይኣቱን እዩ፣ ኣይኣቱን እዩ። ብጣዕሚ ጽሉእ እዩ ብእስልምና። በኺል ዝበሃል ብጣዕሚ ዝጽላእ እዩ። በኺል ክበሃል ከሎ ከዓ ጥራይ ብገንዘብ ኣይኮነን። ገሊኡ ብኩሉ ነገር እዩ በኺል። በኺል ብመልሓሱ ሕማቕ፣ ኩሉ ግዜ ጥዑም ኣይዛረብ፣ ኣይስሕቕ፣ ፈገግታ የብሉ፣ ንሰብ ኣይሕግዝ፣ ጽቡቕ ኣይዛረብ፣ ገለ ይብል። ኣስተባህሉሉ። በኺል ተኮይኑ በኺል ኣብ ኩሉ ነገር እዩ፣ ኣብ ገንዘብ ጥራይ ኣይኮነን። ስለዚ እዚ ረብል ዓለሚን ዝጸልአሉ እዩ። ምክንያቱ ንኣብነት ሲ الكلمة الطيبة صدقة፣ ጥዑም ዘረባ ሲ ሰደቃ ኢሉና እስልምና። ስለዚ እንድሕር ገንዘብ ዘይተውፀሉ ኮንካ ሲ ጥዑም ዘረባ እንታይ ይገብር? ንመን ይቐትል ጥዑም ዘረባ? ኩሉ ግዜ ካብ ሕማቕ ምዝራብ፣ ካብ ምዕባይ፣ ካብ ክብርያእ ምርኣይ፣ ካብ ንሕና ኢና ማለት ኣንነት ምግባር፣ ጥዑም ዘረባ እዩ ጽቡቕ። ጥዑም ዘረባ ክንለምድ ኣለና ኩላትና ካባይ ጀሚሩ ማለት እዩ። ረቢ ጥዑም ዘረባ የዛርበና። መልሓስና፣ መልሓስኩም ጥዑም ኣዛርብዎ ይብላ ነይረን ወለድና። ዓባየ ኩሉ ግዜ ከምኡ ትብል ነይራ፣ ኣንቱም ደቀይ መልሓስኩም ጽቡቕ እንዶ ተዛረቡሉ፣ እንታይ ይጎድኣኩም ይብላ ነይረን። ወላሂ ኣዴታትና ዓባይና ኩላተን ትፈልጡ ሊቅ እየን ነይረን። ብጣዕሚ ምሁራት እየን ነይረን። ብጣዕሚ ፈላጣት እየን ነይረን። ኣነ ወላሂ ብጣዕሚ ዝገርመኒ ተመሊሰ ክሪኦ ክሓስቦ ከለኹ እንታይ ኣተሓሳስባ ነይርዎን። ኣነ እቲ ምስላ ዝብሎ ይፅሕፎ ነይረ ኣለኒ ብሓደ ቦታ ኣቐሚጠዮ እንድዒ ምንታይ እምበረይ ኩሉ ግጥሚ እዚ እንታይ ዝበሃል ምሳሌ ዝምስልኦ ዝኾነ ምስላ ዝመሰልኦ ትምህርቲ ዘለዎ ዝሓዘለ እዩ። ስኡ ኢሉ ኣይኮነን። ሕጂ ከምኡ ይብላ ነይረን፣ ደቀይ መልሓስኩም ጥዑማት ዛርብዎ ይብላ ነይረን። ረቢ ይርሓመለን ኩላተን፣ ረቢ ንጀና ይበለን። اللهم آمين። ስለዚ በኺል ኮይኑ ጽሉእ እንድዩ፣ ግን ኣጸቢቑ እቲ ዝጽላእ በኺል ድማ መን እዩ? ويبغضه الغني البخيل أشد። ሃፍታም ኮይኑ እዚ ኩሉ ገንዘብ ረብል ዓለሚን ሂብዎ፣ እንደገና ከዓ ድኻ እንታይ እዩ ዝበሃል፣ በኺል በቃቅ ክኸውን ከሎ፣ ከምዚኣ ገይሩ ቆይ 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 ክብል ከሎ ከይውፅእ፣ ኣንታ ንዓንዶ ነዚኣ ገለ መስጊድ እንዶ ክነውፅእ ሃበኒ ተበልካዮ፣ ኣነ ከምዚ ኣለኒ እንድዩ፣ ፕሮጀክት ኣለኒ እንድዩ፣ ገለ ኣለኒ እንድዩ ይብለካ። ድሕሪኡ መንግስቲ መፅያ ግዴታ ውፅእ ምስ ተባሃለ ወላ 6 ሚልዮን የውፅእ፣ ወላ 10 ሚልዮን የውፅእ። ምክንያቱ መንግስቲ ኖ ክብል ኣይክእሉን እያ። ከይፈተኻ በፍንጩ የውፅእ። ንሕና ረቢ ዝደሊ ግን በፍንጫኻ ኣብ ክተውፅእ ኣይደልየካን እዩ። ረቢ ብፍትወትካ ንመስኪን ዘለካ ክትሕግዝ፣ ኣብ ሽግር ግዜ ዝበፅሐ ክትሕግዝ። ምክንያቱ ገንዘብ ንኸይር እንድሕር ዘይተጠቂምካሉ የውመል ቅያማ ክትጣዓሰሉ ኢኻ ማለት እዩ። ስለዚ ሃፍታም ኮይኑ በኺል ዝኾነ ከዓ እዚ እቲ ዝኸፍአ፣ ያዕኒ ነታ ገንዘብ ድማ መብዛሕትኡ ግዜ እኮ ሃፍታም በኺል ስለ ዝኾነ እዩ ሃፍታም ዝኸውን መብዛሕትኡ ግዜ። ኩሎም ኣይኮኑን ጠብዓን፣ እዚ ክብለኩም ኩሉ ኣይኮነን፣ ግን ብዙሕ ግዜ እቲ ናይ ብሓቂ ዝህብ ከዓ ረብል ዓለሚን መሊሱ ይህቦ እዩ። ዘውፅእ የውፅእ ረብል ዓለሚን ይህቦ እዩ። ፍፁም ንሰብ ሓጊዙ መስኪን ኣውፂኡ ገንዘብሲ ወላሂ ያዕኒ ما نقص مال صدقة ኢሉ ረሱል ሰለላሁ ዐለይሂ ወሰለም። ክንድዚ ኣይትጎድልን እያ። ኩሉማ ስኻ ተውፅእ፣ ኩሉማ ዝሃበ ረቢ ይህቦ። ዝኣበየ ከዓ ረቢ እንደገና፣ መላኢካ ኣለዉ። ንጎ ንጎ ክንትስእ ከለና ከምኡ ይብሉና። اللهم أعط منفقا خلفا واللهم أعط፣ እንታይ እዩ ዝበሃል? ممسكا تلفا። እቲ ዝህብ ወስኸሉ፣ ንጎ ተሲኦም መላኢካ ከምኡ ይብሉ። ነቲ ዝበቅቕ ዝሕዝ ከዓኒ ኣጥፍኣሉ። ብዘይሓሰቦ ገንዘብ ይጠፍእ ማለት እዩ። ስለዚ ኩሉ ግዜ ምስ ረቢ ቢዝነስ ምግባር ሓንቲ ክሳራ የብሉን። ካብ ምስ ሰብ ካብ ምስ ረቢ ይበልፅ ማለት። ስለዚ ሃፍታም ኮይኑ በቃቕ ዝኸውን ብጣዕሚ ፅሉእ እዩ። ويبغضه الشيخ፣ እንደገና ከዓ ሃፍታም ኮይኑ እንደገና ከዓ ويبغضه الشيخ الفاسق أشد። عفوا، يبغضه الغني، عفوا، والثالث البخيل أشد. والثالث يبغض المتكبرين ويبغضه للفقير المتكبر أشد ويحب ثلاثة። እዚኦም እንደገና ከዓ እቶም ክብርያታት ዘለዎም፣ እቶም ትዕቢት ዘለዎ ከዓኒ ናይ ኩሉ ይፀልኦ እዩ እሞ እንደገና ድኻ ኮይኑ ድማ ዕቡይ ከዓኒ እዚ ከዓ ዝኸፍአ ፀልኦ ረብል ዓለሚን ማለት እዩ። እንደገና المتكبر أشد ኢልና። እዚኣ መፅሓፍ ብጣዕሚ ፅብቕቲ እያ። ተንቢህ ኣልጋፊሊን ትብል እያ መፅሓፍ። ብጣዕሚ ሓሪፍ እያ፣ ብዙሕ መዋዲዕ ዘለዋ እያ። ኣቲኹም ኣንብብዋ ኢኹም ዓረብኛ ትኽእሉ። እንደገና ረብል ዓለሚን ከዓ መን ይፀልእ ኢልና ድሕሪ እቶም ድኻ ምስ በልና፣ ويحب ثلاثة نفر وحبه لثلاثة منهم أشد። ሰለስተ ሰባት ይፈቱ እዩ፣ ግን ኣፀቢቑ ከዓ ሰለስተ ብጣዕሚ ዝፈትዎም ረብል ዓለሚን ከዓ መን እዩ እዚ? الفقير، عفوا، والثالث يحب والثاني، عفوا، ኣበይ በፂሕና? ويحب ثلاثة نفر وحبه لثلاثة منهم أشد، يحب المتقين وحبه للشاب التقي أشد። ረቢ ዝፈርሑ ኩሎም ይፈትዎም እዩ ረብል ዓለሚን። ግን መንእሰ ኮይኑ ከዓ ረቢ ዝፈርሕ፣ መንእሰ ማለት ኣብ ንእስነት ዕዳ፣ ንእስነት ዕዳ ስለ ዝኾነ ኣብ ንእስነት ግዜ ብዙሕ ነገር ይርኢ፣ ብዙሕ ነገር ክገብር ይደሊ። መስተ ኣሎ፣ ሓሽሽ ኣሎ፣ ዝሙት ኣሎ፣ ክንደይ ነገር፣ ዲስኮቴክ ኣሎ፣ ዕብዳን ኣሎ፣ ገለ ኣሎ። እዚ ገዲፉ ይትረፈኒ ኢሉ ረቢ ፈሪሑ ዝገድፍ መንእሰ ከዓ ረብል ዓለሚን ብጣዕሚ እዩ ዝፈትዎ። እዚኦም ሓታ ካብቶም ሸውዓተ የውም ኣልቅያማ ፅላል ዝገብረሎም ሻብ መንእሰ ኮይኑ ኩሉ ይትረፈኒ ኢሉ ናብ ረቢ መንገዲ ዝኸደ ማለት እዩ። እዚኦም ኩሎም ረቢ ዝፈርሑ ይፈትዎም እዩ፣ ግን መንእሰ ኮይኑ ከዓ ረቢ ዝፈርሕ ከዓ ኣፀቢቑ ረብል ዓለሚን ይፈትዎ ማለት እዩ። والثاني يحب الأسخياء وحبه الفقير السخي أشد። እንደገና ድማ እዞም ለጋሳት ረብል ዓለሚን ኩሎም ለጋሳት ይፈትዎም እዩ። ዝህቡ፣ ዘውፅኡ፣ ብገንዘቦም፣ ብግዜኦም፣ ብፍልጠቶም፣ ብኩሉ ነገር ንሰብ ዝልግስሉ፣ ወላ ሓንቲ ካብ ሰብ ዘይፅበዩ፣ በስ ለጋሳት። ለጋስ ተኮይኑ ለጋስ እዩ፣ ኩሉ ነገር ለጋስ እዩ። ኣብ ፍቅሩ ለጋስ ኣሎ። ከምኡ ሕጂ ሰብኡት ኣብ ሓዳር ንባዕሉ ኣሎ ከምኡ ለጋስ ሰብኣይ፣ ኩሉ ነገር ለጋስ። ገሊኡ ሰብኣይ ከዓ በኺል ኣብ ኩሉ፣ ኣብ ገንዘብ በኺል፣ ጥዑም ሰሪሕኺ ኣይብላ፣ ወላ ጊፍት ኣየምፃላ፣ ወላ ገለ ፅቡቅ ኮይና እንዳሃለወት ሲ ፅቡቅ ከይብላ ሲ እታ መልሓሱስ ከመይ ጌራ ክትወፅእ፣ ኣንቲ ክትፅብቂ፣ ኣንቲ ሽኮሪና ወላ ከይብላ ሲ ከምዚኣ ገይሩ ሒዝወን ተን ቃላት። እቲ ሓደ ከዓኒ ለጋስ ስለ ዝኾነ ወላ ኖርማል ፀኒሓቶ፣ ባ ሎማዓንቲ ዳ እንታይ ኢኺ መሲልኪ በጊልኪ ማሻኣላህ ኢሉ ከዓ እሳ ከዓ ልባ ሕጉስ ትብል እታ ሰበይቲ ከዓኒ። ንሕና ኩሉ ግዜ ሰበይቲ ጥዑም ዘረባ እንድዩ ዘሐጉሳ፣ ወላ ጥዑም ዘረባ ወላ ሓቁ ተዘይኮነ ጥዑም ዘረባ ሰሚዓ ብጣዕሚ እያ ትማረኽ ጓል ኣንስተይቲ። ምክንያቱ ልባ ፃዕዳ ስለ ዝኾነ ልባ ጥዑም ክትሰምዕ ስለ ዝደሊ። ስለዚ እዚ ለጋስ ዝበሃል ብገንዘቡ፣ ብግዜኡ፣ ብወቅቱ፣ ብሰሓቁ፣ ፈገግትኡ፣ ኩሉ ነገር ለጋስ ይበሃል። እዚ ከዓ ረብል ዓለሚን ብጣዕሚ እዩ ዝፈትዎ። ወሓታ ሰብኣይን ሰበይትን ኮይኖም ከማኒ ከኩልሳ እንከሎ ንዓ ረብል ዓለሚን ይስሕቕ። ኣይገርመኩምን? ኣላህ ስብሓን ወተዓላ ይስሕቕ። ምን ኩትር ማይ ድሰት ረብል ዓለሚን ሲ ንሰበይቱ ኣኩሊስዋስ ይስሕቕ። ሕሰብዎ፣ እዚ ቀሊል ነገር ኣይኮነን ማለት እዩ። ኣብቲ ላይፍና፣ ኣብ ሓዳርና ንደቂ ኣንስትዮ ኣናእሽተይ ነገር እዩ ደቂ ኣንስትዮ ዘሐጉሰና፣ ዓቢ ነገር ኣይኮነን ዘሐጉሳ። ዓቢ ነገር ሃድያ ኣምፂኻላ፣ ጊፍት ኣምፂኻላ፣ ንእሽተይ ቃል እንድሕር ትትንክፋ ተዛሪብካያ፣ ወላ እንሻላህ ወርቂ ጎቦ ኣምፅኣላ ኣይዓጅባን እዩ። ንእሽተይ ነገር ኣምፂኻላ ወንእሽተይ ጥዑም ዘረባ ተዛሪብካያ ግን በቃ ኣይትርስዓን እያ። ከምዚ እኳ ኢሉኒ ንመሓዙታት ነግረን፣ ከምዚ እኳ ከምዚ ተይሉኒ፣ ዝገርመኪ ከምዚ እኳ ገይሩለይ፣ በቃ ተኣሽሙ እያ ትኸውን። ስለዚ ኣንቱም ኣሰብኡት ብዛት ትምርዐው ከዓኒ እዚ ታክቲክ ምስ ደቂ ኣንስትዮ ፖለቲካ እዩ፣ ሲያሳ እዩ። ምስ ደቂ ኣንስትዮ ናብራ ማለት ፖለቲካ፣ ሓያል ፖለቲከኛ ተኮይኑ እዩ ንጓል ኣንስተይቲ ኣብቲ ናሃቱ ፅላል፣ ኣብቲ ናሃቱ ጉለ እትዩ ንማንም ዓለም ኣብ ካልእ ብጀካ እሱ ካልእ ዓለም ሰብኣይ ዘሎ ኮይኑ ክስምዓ ዘይክእል ዝገብራ። እዚ ንፉዕ እዩ፣ ጀንትልማን እንድሕር ኮይኑ እዩ። ጀንትልማን ግን ኣብዚ እዋን እዚ እንታይ ኣለዉ ድዮም? እስከ ኣሕዋት ንገራና ኢኽን እንድሕር ኣሎ ኮይኑ። ወይስ የለውን? እግሪ መግድና ሓደ ሓደ ክነእትወሉ እባ። ወይ ጉድ፣ ዝሕረር እኮ በዚሕና። ሕጂ ሲ ዝሕረር ስለ ዝበዝሐና ሲ ሓደ ሓደ ከዓ ናይ ደስታ ድማ ክነእትወሉ። ምክንያቱ እቲ ህይወት ከምኡ እዩ፣ ሕማቕ ኣሎ ፅቡቕ ኣሎ ስለ ዝኾነ ኩሉ ግዜ ኣብ ሕማቕ ምንባር ሕማቕ እዩ። ስለዚ እዚ ለጋስ እዚ ረቢ ይፈትዎ። ሰበይቲ ከዓ ከምኡ ጠብዓን። ሕጂ ንሰብኡት ጥራይ ዝብል ዘለና ኣለዋ። በቃቃት ደቂ ኣንስትዮ እውን ኣለዋ ኢና ኣብ ኩሉ ነገር፣ ኣብ ገንዘብ ወላ ኣብቲ ገዛ ወላ ኣብቲ ጥዑም ዘረባ ዘይዛረባ፣ እሱ ጥራይ ተዘይተዛሪቡ ንሳ ኣይትዛረብን። ደቂ ኣንስትዮ እውን ብዙሕ ሽግር ኣለና እዩ። ኣብ ደቂ ተባዕትዮ ኣይኮነን። ሕጂ ደቂ ኣንስትዮ እውን ወላ እሱ ተዘይበላ፣ ኣብነት ሓንቲ ካብተን ኣኻዋት ተዕልለኒ ሲ ክነግረኩም፣ ዓቢ ጠቕሚ ኣለዎ እዩ። ንደቂ ኣንስትዮ ብሕልፊ ትምህርቲ ወላ ንወዲ ተባዕታይ ከማን። ወዲ ሰብ ኩሉ ግዜ፣ ኩሉ ግዜ ወላ ኣብቲ ሪሌሽን ኣብ ሰብኣይን ሰበይትን፣ ኣብ ዕርክነት፣ ኣብ ምሕዝነት፣ ኣብ ጉርብትና፣ ኣብ ኩሉ ነገር፣ ኩሉ ነገር ገደቡ ዝሓለወ ክኸይድ ኣለዎ። ምክንያቱ ኩሉ ግዜ እስኻ ጣዕሚ ኣይኮነን እዩ። ንስኻ ንዝኾነ ሰብ ንዓኻ ሲ ክደፍረካ ትፈቕደሉ እንድሕር ኮንካ፣ ስጋብ ገደቡ ዝሓለወ፣ እዚ እስኻ ጥዑም ኣይኮንካን። እስኻ ጥዑም ኣይኮንካን። ተናዙል ኢኻ ትገብር ዘለኻ። እንታይ እዚ ድላይካ ግበር ኢኻ ትብሎ ዘለኻ። ሓደ ሰብ ትሕልፈሉ ኣሎ። ስቕ ኢልካ ትጽበዮ፣ ትዕግስቲ ትገብረሉ ኣሎ። ስቶፕ ትብለሉ ከዓ ነገራት ከዓ ኣሎ። ስለዚ ሓታ ኣብቲ ሪሌሽን ከማን እንስኻ ከም ጓል ኣንስተይቲ ኩሉ ነገር ከም ድላዩ ክገብር እቲ ወዲ ተባዕታይ ተገዲፍክዮ፣ ሓንቲ መዓልቲ ኣብዚኣ ዕቕ ምስ በለትኪ፣ ክትትኮሲ ምስ በጻሕኺ፣ ሽዕኡ ምስ ተዛረብኪ፣ ዋ፣ እንታይ ኮይና ደኣ ሰበይቲ? ደሓን ደይነበረትን? እንታይ ረኺብዋ? መን ኮን ምዒድዋ ኮይኑ እዩ? እንታይ ኮይና ተጸሊላ? ናብ ኡስታዛ ሰው ዓድኹም ከይዳ ክብል ይኽእል እዩ። ስለዚ እንታይ ክኸውን ዘለዎ? ካብ መጀመርታ ሕጊ ክህሉ ኣለዎ። ሕጊ እሳ እንታይ ይብላ ደቂ ሶርያ ክምስላ ከለዋ፣ ሰብኣይኪ ከም ዘልመድክዮ እዩ፣ ወድኺ ድማ ከም ዘዕበኽዮ ኢኺ። ቆልዓ ከም ዘርኣኻዮ እዩ፣ ከም ዘዕበኻዮ እዩ፣ ወዲ ተባዕታይ ከዓ ከምኡ ነታ ጓል ኣንስተይቲ ማለት እዩ። ዝግባኣኪ ግዴታ ትገብሪ፣ ካብ ገደፉ ክሓልፍ ከሎ ወዲ ተባዕታይ ግን ስቶፕ ትብልዮ፣ ኣይትፈቕድሉን ኢኺ። ረብል ዓለሚን ንሕና ተኸባቢርኩም ንበሩ እዩ ዝበለና እምበር ሓደ ናይ ሓደ ባርያ ኣይኮነን። ወላ ኣብቲ ሕጊ እስልምና ከማን ኩሉ ልክዕ ጓል ኣንስተይቲ ወዲ ተባዕታይ ሰብኣያ ክተኽብር ኣለዋ፣ ክትሰማዕ ኣለዋ፣ ብዙሕ ነገር ግን ገደብ ዝሓለፈ ነገር ግን ፍጹም ክትቅበሎ የብላን። ኣነ ፍጹም ኣይድግፎን እየ። ኣብ ኩሉ ነገር ገደቡ ዝሓለፈ ጠጠው ክተብሎ ኣለካ። እቲ ወዲ ተባዕታይ ከኒ ሰበይተይ ኣይሞ ፈትየያ ናብ ኣዴኻ ኣይትኺድ ትብሎ፣ ከምዚ ትግበር ትብሎ፣ ከም ኩርኩር ደድሕርሳ ዝበለቶ ክኸይድ ተኾይኑ ከዓ፣ እንድሕር ከምኡ ልሚድዋ ኮይኑ ጽባሕ ንግሆ ኖእ ክብል እንከሎ፣ ክበዝሖ እንከሎ ምስ ኣበየ እንተ ኾንካ ደኣ ኩሉ ግዜ ትገብር ነርካ ትብሎ ማለት እያ። ንወዲ ተባዕታይ ከዓ ጓል ኣንስተይቲ ከዓ ገደብ ከምኡ ኣብቲ ዝፍቀዶ ሕራይ ይብላ፣ ኣብ ዘይፍቀዶ ድማ ስብእነት ሰብኣይ ክኸውን ኣለዎ፣ ኖእ ክብል ኣለዎ። ጓል ኣንስተይቲ ትመልኮ ሰብኣይ ከዓ ሰብኣይ ኣይኮነን እዩ። ፍጹም ክትመልኮ የብላ። ምርድዳእ ክህሉ ኣለዎ፣ ምስምማዕ ክህሉ ኣለዎ፣ ምድምማጽ ክህሉ ኣለዎ። ሸላ ምበሃል ሓደ ሓደ ግዜ ምትሕልላፍ ኣሎ። ግን ኩሉ ግዜ ገደብ ዝሓለፈ እንድሕር ኮይኑ እመኑኒ ናብ ካልእ ዓቢ ነገር ዝመጽእ እምበር ኸይራ ኣይምጽእን እዩ። ስለዚ ሓታ እቲ ሪሌሽን ከማን ታክቲክ እዩ፣ ሲያሳ እዩ፣ ፖለቲካ እዩ። ምክንያቱ ወዲ ሰብ ብተፈላለየ ኩነታት ክቕየር ይኽእል፣ ብዙሕ ነገር ክመጽእ ይኽእል። ስለዚ እዚ ማለት እዩ። ስለዚ ናብቶም ናይ ረቢ ዝፈትዎምን ዝጸልኦም ክንምለስ፣ እዚ ከዓ ኩላትና ኣብ ህይወትና ዘጋጥመና ነገራት እዩ። ጓል ኣንስተይቲ ትዕቢተኛ ክትከውን ትኽእል እያ፣ ወዲ ተባዕታይ ሓታ ብትዕቢት ዝኣክልሲ ከመይ ገይረ ኣነ ክሓቶ፣ ከመይ ኢለ ክዛረቦ፣ ንምንታይ ከምኡ ዝብሎ? እሞ ኣነ እንድሕር ጥዑም ተዛሪበያስ ኣብ ርእሰይ ክትስቀል እንድያ፣ ንሳ እውን ከምኡ ትብል። እዚ ክንደይ ህይወቶምሲ ሓንቲ ጥዑም ከይተዘራረቡ ስቕ ኢሎም የሕልፍዎ። ዓመት፣ 2 ዓመት፣ 10 ዓመት ገለ። ያኒ እንታይ ኢኻ ትኸስረሉ እሞኒ? እቲኣ ጓል ኣንስተይቲ ተሸላሊማ ክትጸንሕ ከላ፣ ጽቡቕ ክትሪኣ ከለኻሲ፣ ክተድንቓ ከለኻስ፣ እሳ ኸኣ ኣድኒቑኒ ኢላ እውን ኣይትፍሳሕን እያ። ለባም ሰበይቲ እንድሕር ኮይና ትዕቢት ኣይተርእይን እያ። ዓሻ እንድሕር ኮይና፣ ዓሻ ሰበይቲ ኸኣ የላን እያ። ዓሻ ሰበይቲ የላን። ስለዚ ከምዚ ይመስል ክቡራት ኣሕዋትን ኣሓትን፣ ሸር በሉለ ኢኹም እባ። 34 ደቂቓ ጌርና፣ በዞም ናይ ዕቡያትን በዞም ናይ ኩብራትን ዝመፀ ዘረባ እንድዩ። ኣብዚ ሎሚ ቅነታት ብጣዕሚ ግንፍል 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 ይብሉ ኣለዉ። ንዓና እውን እቲ ደምና ኣፍልሕ ኣፍልሕ የብሉና ኣለዉ። ሕጂ ረቢሲ ክብሪያ ከም ዘይፈቱ፣ ትዕቢት ከም ዘይፈቱ፣ ንንባዕልና እውን ክነዘኻኽር ነብስና፣ ነቶም ዝዕበዩን ዝኽበሩ ዘለውን ንሕና ዝብሉ ዘለውን ንዓኣቶም ክነዘኻኽሮም። ረቢ ዓለሚን ትዕቢት ኣይፈቱን እዩ፣ ክብሪያ ኣይፈቱን እዩ። ኩልኹም ካብ ኣዳም ኢኹም፣ ኣዳም ከዓ ካብ ሓመድ ኢሉና። ፅባሕ ንግሆ ናፍቲ ሓመድ ክንኣቱ ኢና፣ ናፍታ ቀብሪ ክንኣቱ ኢና። ማንም ዝተርፎ ሰብ የለን። ስለዚ እዚ ይመስል ናይቶም ለጋሳት፣ ኣስቅያ። ወሕቡሁ፣ ኣፀቢቑ ድማ መን እዩ፣ ንመን ለጋስ እዩ ድማ ዝፈቱ? ነቲ ድኻ ለጋስ። ድኻ ሪኢኹም ዶኒ? ንድሕሪት ኣይብሉ እዩ ገሊኡ ድኻ። እታ ዘላቶ እዩ ዘቕርባ። ሽሮ ኣላቶ ሽሮ የቕርባ፣ ስጋ ኣላቶ ስጋ የቕርበልኩም፣ ስልሲ ኣላቶ ስልሲ የቕርባ። ክጥዕም ወላሂ እንዳ ፍቐራእ ኬድካ ክትበልዕን ክትሰትን ከለኻ ብጣዕሚ እዩ ደስ ዝብለካ። ምክንያቱ ኣብቲ ናቶም ኤንቫይሮንመንት ኮፍ ኢልካ ዘሎ ደስታ ኣብ እንዳ ሃፋትም ኬድካ ኣይትረኽቦን ኢኻ። እንዳ ሃፋትም ኩሉ ግዜ ወዲ ሰብ ኩሉ ግዜ ትዕቢት ኣሎ፣ ክብሪ ኣሎ፣ ገለ እንዲ ኣነ ፍጹም ኣይሰማማዓንን ክነግረኩም። ሓደ ሓደ ግዜ ንዕደም ነርና እንዲና ናብዚ ናይ እንዳ፣ እዞም እንዳ እንታይ እዮም ዝበሃሉ? እዞም እንዳ ኣብዚ ዓዲ ናይ እንዳ ሃፋትም፣ እንዳ ንጉሳት፣ እንዳ ሰፈራታት ገለ መለ ንኸይድ። ዝገርመኩም ኣነ ፍጹም ወላሂ ልዓዚም ከምዚ ጠጠው ኢልካ ምሽ ኣለዉ እዞም ፖለቲከኛታት ፌስታታት ገለ መለ ጠጠው ኢሎም እንዳሰተዩ ገለ መለ ዝዛረብሉ ክንደይ ከይደ ነይረ። ኣነ ኣወለን ጠጠው ኢልካ ይፈቱ፣ እንድሓር ከዓ ኩሉ ኒፋቅ ፊ ኒፋቅ። ኣብቲ ኣብኡታት ዘብልሲ ያኒ ብሊላህ ዝትራኸበሉ ነገር ቦታ ኣይኮነን ንሱ። ኩሉ እንታይ እዩ ናይ ጠቕምን ናይ መስላሕን፣ ምሳኻ ከመይ ገይሩ ኮኔክሽን ክገብር፣ እንታይ እዩ ካባኻ ክጥቀም ገለ ከምስታት እዚ። ረቢ ይስተረና ካብዚ ዓይነታት እንታይ ሽሙታት ሃዋህው ዘለዎ ቦታታት ንዝሰማምዑ እምበር ኣነ ፍጹም ኣይሰማምዐንን። ሕጂ እቱ ኢለ ውፅእ እየ ዝብል ነይረ። ሓደ ሓደ ግዜ ግዴታ መሓደራ ትገብር ገለ ስለ ትኸይድ። እንደገና ረቢ ልዓለሚን ዝፈትዎ ነቲ ፈቂር ለጋስ ኮይኑ ማለት እዩ፣ ነቲ ድኻ ለጋስ ብጣዕሚ ይፈትዎ። እንደገና ከዓ እንታይ ኢሉና? ኣሰኺ ኣሸድ ወታኒ ዩሕብ ኣልሙተዋድዒን። በዚኣ ክንውዳእ ኢና ድማ። እቶም ትሕተኛታት፣ ትሕተኛ ዝፈቱ ረቢ ልዓለሚን። ኣልሙተዋድዒና ወሕብህ ልልሙተዋድዕ ልገኒ ኣሸድ። መን እዮም እቲኦም ትሕተኛታት ዘለዎም? ከዓ ኩሎም ይፈትዎም እዩ ረቢ ልዓለሚን። እቲ ኣፀቢቑ ትሕተኛ ዘለዎ ከዓ እቲ ሃፍታም፣ ሃፍታም ኮይኑ ትሕተኛ ክህልዎ እንከሎ፣ ሃፍቲ ስለ ዘለኒ ኢሉ ነቲ ሰብሲ በቃ ያ ኣርድ ይሕፈዚ ማ ዓለይኪ፣ ነዛ መሬትሲ ክስንጥቓ ይደሊ። በቃ እዛ ማኪና መፂኡሲ ነዚ ብጎኒ ዝሓልፍሲ ዳርጋ ግብ ኣቢልዎ ክኸይድ ዝደሊ ሃፍታም ከምኡ ኣሎ። ኖ፣ ኖ፣ ከምኡ ረቢ ኣይፈቱን እዩ። ሙተዋድዕ ትሕተኛ ዝኾነ እንታይ ዝብል መስለኩም? እዚ ሃፍቲ ሲስ ረቢ ይሂቡኒ፣ ስለዚ ኣነ ከዓ ክዕበ የብልን። ሕጂ ረቢ ሃፍታም ኮይኑ ዘይዕበ ከዓ ብጣዕሚ ይፈትዎ ማለት እዩ። እቲ ሃፍታም ኮይኑ ወታ ዩሕብ المتواضعين ويحب الغني أشد. وروى عن حبيب بن أبي أبي ثابت عن يحيى بن جعل أن النبي صلى الله عليه وسلم قال: لا يدخل الجنة من كان في قلبه مثقال حبة من خردل من كبر ኢሉ። ረሱል ስ ሰለም ከዓ እንታይ ኢሉ? ጀና ፍጹም ክንዲ ጣፍ ትኣክል ሓበት ኸርደል ማለት ሲ ኸርደል ዝበሃል ኣሎ። ከምዚ ብትግርኛ እንታይ እዩ ዝበሃል? ኸርደል ኣይፈልጦን እየ። ከምዚ ሽንፋእ ድዩ? ከምዚ ኣልሙሂም ክንዲ ጣፍ ትኸውን ብዓይን ንእሽተይ፣ በቃ ንእሽተይ ክንዲኣ ኣብታ ውሽጢ ልቡ ትዕቢት እንድሕር ኣለዎ ኮይኑ፣ ክብርያ እንድሕር ኣለዎ ኮይኑ ጀና ኣይኣቱን ኢሉ ረሱል ስ ሰለም። ፍጹም حبة من خردل من كبر. قال رجل: يا رسول الله، إني ليعجبني نقاء ثوبي وشراك نعلي وعلاقة سوطي، أفهذا من الكبر؟ فقال النبي صلى الله عليه وسلم: إن الله تعالى جميل يحب الجمال. ويحب إذا أنعم على عبده نعمة أن يرى أثرها عليه. ሕጂ እንታይ ኢሉ ማለት እዩ? ሓደ ኣብኡ ነይሩ ይሰምዕ ነይሩስ፣ ያ ረሱሉላህ፣ ኣነ ደኣኒ ክዳነይ ጽፉፍ፣ በቃ ጽፉፍ ኣከዳድናይሲ ደስ ዝብል ተኸዲነ ክኸይድ ይደሊ እንድየ ደኣ፣ ሳእነይ ይኹን ወላ ኩሉ ነገረይ። እዚ እሞ እንድሕር ከምኡ ገይረሲ ዕቡይ ማለት ድየ ኢሉ። ኖ፣ ኖ፣ እዚ ደኣኒ إن الله جميل يحب الجمال። ረብል ዓለሚን መልክዐኛ እዩ ዝፈቱ፣ መልክዕ እዩ ዝፈቱ ረብል ዓለሚን፣ ጽቡቕ እዩ ዝፈቱ። إن الله جميل ويحب الجمال። በቲ ዘለካ ኒዕማ ድማ ረቢ ዘውረደልካ ከዓኒ ኣርኢ እዩ ዝብል። ሃፍታም ተኾንካ ድላይካ ክትክደን ትኽእል ኢኻ፣ ድላይካ ክትረግጽ ትኽእል ኢኻ፣ ዝደለኻያ መኪና ክትገዝእ ትኽእል ኢኻ፣ ዝደለኻያ ኣነ ዝበለት ሞባይል ትገዝእ። ግን እቲ ዋጅብ ናሃትካ ክትገብር ኣለካ፣ ምስኡ ድማ ክትዕበ የብልካን፣ ክትክበር የብልካን ማለት እዩ። ስለዚ እቲ ጽቡቕ ምኽዳን፣ እቲ ጽቡቕ ምርኣይ ከኣ ፍጹም ክልኩል ኣይኮነን። እዚ ካብ ክብሪ ኣይኮነን። ግን ጽቡቕ ተኸዲኑ ኣካየድኡ ናይ ክቡራት እንድሕር ኮይኑ ግን ይፈላለ እዩ። ኣብኡ ይፍለጥ ማለት እዩ። ስለዚ እዚ ከምዚ እንድሕር ገይረስ ክብር ተበሎ፣ قال إن الله تعالى جميل يحب الجمال ويحب إذا أنعم على عبد نعمة أن يرى أثرها ويبغض البؤس والتبؤس። ሕጂ ከዓ መን ይጸልእ እንደገና ድማ? እዚኦም ቡኣሳእ። ቡኣሳእ ብትግርኛ እንታይ ኮን ይበሃል ይኸውን? እዚኦም ኣምጹለይ እንዶ ግዳ እንድዒ ትፈልጡ ተኾንኩም። الكبر أن يصفه الحق። البؤس والتبؤس። ከምዚ እንታይ እሞ ክብለኩም እየ? እዚ ባእስ ስቕ ኢሉ ኩሉ ግዜ መነን መነን ዝብል ወይ ድማ ኩሉ ግዜ ከምዚ ደይሕጉስ፣ ኣብ ገጹ ሓጎስ ኣይረአ፣ ኣብ ህይወቱ ሓጎስ ኣይረአ፣ ጥራይ ኔጋቲቭ ማለት እዩ። በቃ ብሓጺሩ ባእሲ ዘምጽእ፣ ባእሲ ብትግርኛ ባእሲ ባእሲ እዩ። ብዓረብኛ ኣልባእስ ግና ስቕ ኢሉ፣ እስኪ ጽሒፍኩም ዶ ትኽእሉ ትኾኑ? ባእስ ማለት ብትግርኛ። ይጻረፉ ኣለዉ። እዚኦም ዝጻረፉ እዚኦም ቡኣሳ እዮም። እዚኣቶም ከማን ታሕጓስ ኣይፈልጡ፣ ደስታ ይፈልጡ። እዚኦም ቡኣሳ ይበሃሉ። ስለዚ ኣልበኡስ ወተባኡስ። ስቕ ኢሉ ደስተኛ ዘይኮነ፣ ሕጉስ ዘይኮነ፣ ንባዕሉ ሕጉስ ኣይኮነ፣ ንሰብ ኣየሕጉስ፣ ኩሉ ግዜ ከምኡ ዝኸውን ማለት እዩ። ولكن الكبر أن يصفه الحق፣ التبؤس ኢሉ፣ ولكن الكبر أن يصفه الحق ويغمص الخلق። እንታይ ማለት እዩ? እዚኦም ክቡራት ወይ ትዕቡያት ከኣ ናይ ሓደ ወዲ ሰብ ሲ ሓቁ ክኽሕዱ ከለዉ ማለት እዩ። ሓቂ ሰብ ምኽሓድ ማለት ኪብርያ ማለት እዩ። ንስኻ ሓቂ የብልካን። ናትካ ንዓኻ ሓቂ ክትዛረብ፣ ናትካ መሰል ክተኸብር፣ ናይ እንዳማትካ መሰል ክትገስስ፣ ናይ እንዳማትካ ሓቂ ክትወስድ ግን እዚ ኪብርያ እዩ። ፍጹም ኣይቅበሉን እዩ። ክንቅበሎ የብልናን ካብ ማንም ሰብ ከኣ። ንርእሱ መብት ገይሩ ናይ እንዳማቱ መብት ዝጋሰስ እንድሕር ኮይኑ ወይ ድማ ዝደፍር እንድሕር ኮይኑ ስቶፕ ክትብሎ ኣለካ። ማንም ይኹን ምን ይኹን ዋላ ዝኾነ ይኹን። ምኽንያቱ እዚ እዩ እቲ ኪብርያ ዝበሃል። ካብ ኪብርያ ዝመጸ እዩ እቲ الكبر أن يسفه الحق ويغمص الخلق። ያዕኒ ነቲ ሓቂ የናሽዎ። ክላ እዚ ሓቂ ወላ ነቲ ሓቂ ተዛረበሲ የናሽዎ፣ የጸርፎ ወይ የናእሶ ወይ ገለ የብሎ። እንደገና ከኣ ናይ ሓቂ ሰብ ድማ ويغمص الخلق፣ ያዕኒ ንደቂ ሰባት ከኣ ዝብድል፣ ዝዕምጽ ዓማጻይ ማለት እዩ። ኩሉ ግዜ ክንፈልጥ ኣለና፣ ዓማጻይ እንድሕር ኮይኑ ሓደ ሙተከብር፣ ሓደ ሙተገጥረስ፣ ሓደ ከም በዓል ፍርዖን ማለት እዩ። ረቢ ዝጸልኦም በዓል ፍርዖን ከምኡ ማለት እዩ። ስለዚ وروى الحسن عن رسول الله صلى الله عليه وسلم قال أنه من خسف نعلة ورقع ثوبه وعفر وجه الله في السجود فقد برئ من الكبر። ምኽንያቱ ሓደ ወዲ ሰብ ድማ እንድሕር ሳእኑ ባዕሉ ዕርዩ፣ ክዳኑ ሸቂጡ ዝኸይድ ሰብ እንድሕር ኮይኑ መሰለን፣ እዛ ግንባሩን እዛ ገጹን ከኣ ኣብ መሬት ኣውዲቑ ንረቢ ዝሰግድ እንድሕር ኮይኑ፣ ካብቲ ኪብርያ ድሒኑ። ግን ማዕል ኣሰፍ ኣብዚ እዋን እዚ ከምኡ ኣይኮነን። እዚ እቶም ፍዕለን ናይ ብሓቂ ሶላት እንታይ ምዃኑ ፈሊጦም ኣብ መሬት ወዲቖም ንረብል ዓለሚን ዝሰግድሉ፣ ንረቢ ዝሰግድ ፈጺሙ ኪብርያ ኣይህልዎን እዩ። ኣብዚ እዋን እዚ ግን ዝሰግድ ክኸውን ይኽእል፣ ዝቐርእ ክኸውን ይኽእል፣ ናይ ረቢ ክንደይ ዝፈልጥ ዝኸውን ይኽእል፣ ግን ሙተከብር፣ ሙተገጥሪስ፣ ብጀካ ንሱ ሓቀኛ ካልእ ዝመስሎ ዘየለ፣ ብጀካ ንሱ ዝበለጸ ካልእ ከም ዘየለ ገይሩ ዝወስዶ መሊኡ ከም ሓመድ እዩ። እዚ ሕጂ እንታይ እዩ? እቲ ኢማን ኣብ ውሽጢ ልብና ስለ ዘየለ፣ ወይ ድማ እቲ ንሕና ዘለናዮ እስልምና ጥራይ እዩ፣ ኢማን ኣይኮነን። ምኽንያቱ እስልምናን ኢማንን ይፈላለ እዩ። እስልምና ዝበሃል እተን ዘለዋ መጀመርታ ሓሙሽተ ሓሙሽተ ፔላር ወይ ድማ ሓሙሽተ ኣርካን ዝበሃላ እሰን ተጌርና ኢና። ንሳ ከዓ ሸሃደቱ ኣን ላ ኢላሃ ኢለላህ ሙሐመድ ረሱሉላህ፣ ኢቃሙ ሰላ፣ ኢታኡ ዘካ፣ ሰሙ ረመዳን፣ ሓጁል ቤት። እዘን ሓሙሽተ ፔላረ ዝበሃላ ኣስላማይ ዝገብረኻ ማለት እየን። ብሓደ ረብን ብረሱል ሰለላሁ ዐለይሂ ወሰለም ትኣምን፣ ሶላት ትሰግድ፣ ዘካት ተውፅእ፣ ረመዳን ትፀውም፣ ሓጅ ከዓ ትኸይድ። እዚአን ንሕና ኣብኡ ኢና ዘለና። ኢማን ግን ኣፀቢቑ ኣብ ውሽጢ ዝኣተወ ኣብ ልብና እሞ ኣብቲ ተግባራትና ዝረአ ክኸውን ከሎ ኢና ንሕና ሙእሚኒን ንበሃል። ንሕና ኣብዚ ደረጃ ዘለናዮ ኣብዚ እዋን ግዜ ሙእሚኒን ኣይኮናን። ምክንያቱ ላ ተቁሉ ኣመና ወላኪን ቁሉ ኣስለምና ወለማ የድኹል ልኢማና ፊ ቁሉቢኩም ኢሉ ረብል ዓለሚን። ኢማን ኣሚንና ትብልሉ መዓልቲ ኣብቲ ውሽጢ ልብኹም ኣትዩ ኣብ ተግባር ክረአ ከሎ ዳ እምበር ስቕ ኢልካ ኣማኒ እየ ማለት ትኽክል ኣይኮነን። ምክንያቱ ኩሉ ተግባራትና ናይ ኣመንቲ ኣይኮነን ንሪኦ ዘለና ኣብዚ እዋን እዚ። ምክንያቱ ሓደ ኣማኒ ኮይኑ ከመይ ገይሩ ትዕቢት ክህልዎ ክእል ውሽጡ? ከመይ ገይሩ ንሰብሲ ኣነ ጥራይ እየ ትኽክለኛ፣ ኩልኻትኩም ንስኻትኩም ጌገኛታት ክብል ይኽእል? ኣብ ከምዚ ኣይምበፅሐ ነይሩ። ስለዚ ረሱል ሰለላሁ ዐለይሂ ወሰለም ከምኡ ዝገብር ሰብ እንድሕር ኮይኑ ፍፁም ክብሪ ኣይስምዖን እዩ፣ ክብረት የብሉን። ግን እዚ ኣብቲ ኢማን ክበፅሕ ከሎ ማለት እዩ። مثقال حبة من خردل ኢልና። وروى الحسن ኢሉ أنه قال من خصف نعله ورقع ثوبه وعفر وجهه لله في السجود فقد برئ من الكبر. وأيضا أن رسول الله صلى الله عليه وسلم قال من لبس الصوف وانتعل المخصوف وركب حماره وحلب شاته وأكل مع عياله وجالس المساكين فقد محى الله تعالى عن الكبر. ስለዚ እዚ ካልእ ሰብ ከዓ እንታይ ይኸውን ኣሎ ማለት እዩ? እዚ ሰብ እዚ أنه قال من خصف نعله، أنه قال من لبس الصوف، ሱፍ ዝኽደን፣ انتعل المخصوف ከዓ ጫማ ዝገብር ከዓ ከምዚ መክሱፍ ዓይነት፣ ኣድጊ ተሰቒሉ ዝኸይድ ሰብ እንድሕር ኮይኑ ከዓ፣ በጊዑ ባዕሉ ከምዚ ሓሊቡ ወይ ጤል ናሃቱ ሓሊቡ፣ እንደገና ከዓ ምስ ደቁ እክብክብ ኢሉ፣ ኣሎ እንዶ ገሊኡ ሰብኣይ መፂኡ ክላእ ምስዞም ቆልዑት ሕጂ እኳ ኣይመስለንን ዘሎ ብዚ እዋን እዚ። ኣቦታትና ግን ምስ ቆልዑት ኮፍ ኣይብሉን ነይሮም ገሊኦም ኣቦታት። በቃ እቶም ቆልዑት ንበይኖም ይበልዑ፣ እቶም ዓበይቲ ከዓ ንበይኖም ይበልዑ። እዚ ረቢ ኣይፈትዎን እዩ። እዚ ከምዚ ዓይነት ሰብ ምስ ደቁ ሕቑፍ ኣቢሉ ኣብ መኣዲ ኣቕርብ ኣቢሉ ዝበልዕ ምስ ደቁ ግን እዚ ክብርያ ዘይብሉ ሰብ እዩ። እንደገና ከዓ ምስ መሳኪን፣ وعياله وجالس المساكين፣ ምስ ድኻታት ኮፍ ምባል ዝፈቱ፣ ምስ ድኻታት ክሕጉሶም። الرسول صلى الله عليه وسلم እንታይ ኢሉ ዝገርመኩም? اللهم احشرني مع المساكين፣ ምስቶም መሳኪን፣ ምስቶም ድኻታት ሲ፣ ምስኣቶም يوم القيامة ሲ ኣክበኒ፣ ኣምፃኣኒ ኢሉ ዱዓ ገይሩ ረሱል صلى الله عليه وسلم። ረሱል صلى الله عليه وسلم ኩሉ ግዜ ምስ ተበደለ እዩ ዝኸውን ነይሩ፣ ምስ ተዘለመ እዩ፣ ምስ ምስኪን እዩ ዝኸውን ነይሩ፣ ምስ ተወፅዐ እዩ ዝኸውን ነይሩ። ንሕና ኣብዚ እዋን እዚ ግን ኣስላማይ ንሪኦ ዘለና ግን፣ እንኳን ዶ ምስቲ ተዘለመ ክኸውን ሲ፣ ነቲ ተዘለመስ ይጨፍጨፍ ዝብል ህዝቢ እዩ ዘለና ማለት እዩ ብሰዓት እዚ ብኩሉ ሸነኻት። نسأل الله السلامة። ኩሉ ሰብ ከይበልና ከዓ እቲ ዝበዝሕ ማለት እዩ። ስለዚ أنه قال من لبس እዚ من جالس المساكين فقد محى الله تعالى عنه الكبر. وذكر أن موسى عليه السلام، ሙሳ ከዓኒ፣ ሙሳ ነቢይ ሙሳ፣ ሙሴ ማለት እዩ عليه السلام، ناجى الله تعالى فقال، ንረብስ ለሚንዎ፣ ያ ረቢ ኢልዎ ሓቲቱ ማለት እዩ። من أبغض خلقك إليك፣ መን እዩ እቲ ዝፀላእኻዮ ካብ ደቂ ሰባት ኣብ ህይወት፣ ኣብ ፍጡራት ሲ መን እዩ ኢሉ ሓቲቱ። قال يا موسى من تكبر قلبه وغلظ لسانه وضعف يقينه وبخلت يده. وقال عروة بن الزبير التواضع أحد مصائد الشرف وكل ذي نعمة محسود عليها إلا التواضع. وقال بعض الحكماء ثمرة القناعة الراحة وثمرة التواضع المحبة. وذكر أن المهلب بن أبي صفرة كان صاحب جيش الحجاج، فمر على مطرف بن عبد الله بن الشخير وهو يتبختر في حلة خز، فقال له مطرف: يا عبد الله، هذه مشية يبغضها الله ورسوله. فقال الملهب: أما تعرفني؟ فقال: بل أعرفك، أولك نطفة مضرة وآخرك جيفة قذرة. سبحان الله። እንታይ ኢሉ መስለኩም? ሙሳ عليه السلام ሲ ሓቲትዎ ንረቢ፣ ያ ረቢ፣ መን እዮም እቶም ካብቲ ደቂ ሰባት ዝፈጠርካዮም ትፀልኦም ኢሉ። من تكبر፣ يعني ትዕቢት ዘለዎ ሰብ፣ ልቡ ሲ ትዕቢት ዝመልአ ማለት እዩ። قلبه، تكبر قلبه وغلظ لسانه፣ መልሓሱ ድማ ሕማቕ መልሓስ፣ በቃ ሕማቕ ዘልዛል። وضعف يقينه፣ ኣብ ረቢ ድማ እምነቱ የቂን ናሃቱ ዊክ ዝኾነ፣ ረቢ ከዕውተኒ እዩ፣ ረቢ ክሕግዘኒ እዩ፣ ረቢ ጀና ከእትወኒ እዩ፣ ረቢ ኢልካ ድሕር ዘይትተኣማመን ኮንካ፣ እንድሕር ስንፍና ኣለካ በዚ፣ ረቢ ኣይፈቱን እዩ። ረቢ ብኣይሲ ተኣማመኑ እዩ ዝበለና። ኩሉ ግዜ ረቢ ይቕረ ክብለኒ እዩ፣ ክቕፍረለይ እዩ፣ ኣብ ጀና ከእትወኒ ኢልካ ክትተኣማመን ኣለካ። ምክንያቱ ከምቲ ኣተኣማምናኻ እዩ ረቢ ልዓለሚን ከዓ ዝህበካ ማለት እዩ። እንደገና እንታይ ኢሉ? من ضعف يقينه وبخلت يده፣ ኢዱ ድማ በቃቕ ዝኾነት ኢድ እንድሕር ኮይና። ስለዚ ሓደ እቲ እንታይ ኢሉ እዚ ዑርዋ ከዓ እንታይ ኢሉ? التواضع أحد مصائد الشرف። ትሕትና ዘለዎ ሰብሲ በቃ እቲ ክቡር፣ እቲ ኩሉ ሰብ ዝፈትዎ ሰብ ማለት እዩ። ኩልማ من تواضع لله رفعه እዩ። ንረቢ ኢልካ ኩሉ ግዜ ትሕትና ክተርኢ እንከለኻ ረቢ ልዓለሚን ከዓ ላዕሊ እዩ ዝሰቕሎ። በቲ እሱ ዝሓሰቦ ዘይኮነ ብዘይሓሰቦ፣ ስብሓንላህ። من تواضع لله رفعه። ስለዚ እቲ تواضع أحد مصائد الشرف وكل ذي نعمة محسود። ኒዕማ ዘለዎ ከዓኒ ኩሉ ግዜ ሓሳዳቱ ብዙሓት እዮም። ከመይ በሉኒ? ብመልክዕ ዶ ኾን ይኾን፣ ወላ ብገንዘብ ድዩ፣ ብደቁ ድዩ፣ ብሰበይቱ ድዩ፣ ብገለ ድዩ፣ ኩሉ ግዜ ሰብ እንድሕር ሓሳዳት ብዙሓት እዮም። ኩሉ ግዜ ዓፍወን ኣብ ጎንና ኣለዉ። كل ذي نعمة محسود። ኒዕማ ዘለዎ ሰብ ጥዕና ድዩ፣ መልክዕ ድዩ፣ ገንዘብ ድዩ፣ ፍልጠት ድዩ፣ ገለ ድዩ፣ ኩሉ ግዜ ሓሳዳይ ከም ዘለዎስ ክፈልጥ ኣለዎ። ናይ ግድን ሓሳዳት ኣለዉ። በቃ ነብሶም ብልዕ ዘብሎም፣ በቃ ሪኦምሲ ማሻኣላህ ረቢ ይወስኸሉ፣ ረቢ ይወስኸላ ከምዚ ዘይብሉ ሰባት ኣለዉ። በቃ ከምዚ ሓዊ ውሽጦም ዝበልዖም ሓሳዳት ኣለዉ። ነዚኦም ሕጂ እንታይ እዩ ዘድልየና? ዱዓ ንገብር ኩሉ ግዜ ክንወፅእ ክንኣቱ፣ ረቢ ሕፈዘና። ኣያቱል ኩርሲ ትቐረእ፣ ኣልሙዓውዘተይን፣ لأنه من شر حاسد إذا حسد፣ ካብዞም ሓሳዳት ረቢ የድሕነና፣ ካብዚኦም ክፉኣት ረቢ የድሕነና፣ ንፋሶም ኣይልከየና ይብላ ነይረን በዓል ኣደይ፣ ንፋሶም ናባና ኣየምፅኣዮ እንዳበልና ኩሉ ግዜ ዱዓ ክንገብር ኣለና። ስለዚ እዚኦም ከ ኣለዉ እዮም ኣብ ኩሉ። ንዑ እዩ ከኣ ረቢ ልዓለሚን أذكار الصباح أذكار المساء ግበሩ ዝበለና፣ لأنه ኩሉ ግዜ ሓሳዳት ኣለዉ። እዚኦም ሓሳዳት እዚኦም ከኣ ስጋብ ቀብሪ ከብፅሑኻ ይኽእሉ እዮም፣ ስጋብ ትሞት። ረሱል ሰለላሁ ዐለይሂ ወሰለም ከምኡ ኢሉ፣ ዝበዝሕ ሰብ ኣብ ቀብሪ ዝኣቱ ብሓሳዳ እዩ። ጎረቤትካ ይሕስደካ፣ ናትካ ይሕስደካ፣ ቤተሰብካ ይሕስደካ፣ መሓዛኻ ይሕስደካ። ሓሊፍሉ ድዩ? በቃ ሓሊፍሉ ድዩ? ርሂውሉ ድዩ? ከምኡ ዓይነት ያዕኒ ብዙሓት ሰባት ኣለዉ ደቂ ሰባት። እዚ ኸዓ ተፈጥሮ ስለ ዝኾነ ረቢ ይሰልመና፣ ካብዚ ረቢ የድሕነና እዩ ዝበሃል። ካብዚኦም ሓሳዳት እዚኦም ረቢ ይድሕነና። وكل ذي نعمة محسود ኢልና عليها إلا التواضع። ኩሉ ነገር ይሕሰድ እዩ ኢላ ትሕትና። ትሕትና፣ ንትሕትና እሞ ሰብ እንታይ ክሕስደሉ? ትሕትና ግን ኣይሕሰድን እዩ። ሓደ ሰብ ትሕተኛ እንድሕር ኮይኑ ኩሉ ይፈትዎ እዩ። ንገሊኡ ነቲ ትሕትና እውን ክሕስድ ይኽእል እንድዩ። نعمة محسود عليها إلا التواضع። ተዋዱዕ እንድሕር ኣለዎ እንታይ ማለት እዩ? ትሕትና ማለት እዩ። ትሕትና ዘለዎ ሰብ ኣይሕሰድን እዩ። وقال بعض الحكماء፣ እንታይ ኢሎም ፈላጣት ከኣኒ፣ ثمرة القناعة الراحة። ድሕር ብረቢ ኣነ እዚ ንዓይ ዘምፀለይ ዘሎሲ ረቢ እዩ ሂቡኒ ኢልካ፣ ኩሉ خيره وشره፣ ሕማቕን ፅቡቕን ካብ ረቢ ኢልና እንድሕር ንተኣማመን ኮይንና፣ ውስጥና ሙርታሕ ኢኻ ትኸውን ፍፁም። ያኒ القناعة، ثمرة القناعة الراحة። ናይቲ ፍረ ናይቲ ምትእምማን ብረብኻሲ ዕረፍቲ እዩ፣ ውሽጥኻ ዕረፍቲ፣ ሰላም፣ ምንም እንታይ ሽምኻ የለን። وثمرة التواضع፣ እቲ ትሕትና ምህላውካ ድማ ፍቕሪ የምፅእ ማለት እዩ፣ መሓባ የምፅእ። وذكر أن الملهب፣ ሓደ ሰብኣይ ከዓ ሙለሀብ ዝበሃል ሲ ኣብ ዘመን ናይ ሓጃጅ እብን ዩሱፍ ተቃፊ ዝበሃል መራሒ ነይሩ ኣብ ዒራቅ። እዚ መራሒ እዚ ከዓ በዳላ እዩ ነይሩ፣ ዛለም እዩ። ንዝኾነ እንታይ ሽሙ ፀገም ዝገብርሉ ዝነበሩ ንድሕሪት ኣይብሎምን ነይሩ ማለት እዩ። ሕጂ فمر على مطرف بن عبد الله፣ እዚ ዓብድላህ ዝበሃል ምስ ሓደ ምስ ረኣዮ ተኸዲኑ ሲ ክኸይድ ከሎስ ኣብቲ ኣካይድኡስ ብጣዕሚ ናይ ክቡራት ናይ ዕቡያት ኣካይዳ ክገብር ርእይዎ ማለት እዩ። እንታይ ኢልዎ ማለት እዩ ሕጂ ዓብዱላህ ብን ሸኽሪ፣ وهو يتبختر في حله፣ ተኸዳዲኑ ኣነ እየ ዝመስል ተኸዳዲኑስ ከምዚ ኣብ መርዓ ደቂ ኣንስትዮ ክትርእየን ከለኻ ከመይ ይኾና መስለኩም ደቂ ኣንስትዮ መርዓ? ከምኡ እየን ይኽበራ። በቃ ወርቂ ተብፅእ እንታይ እያ ትመስል፣ በቃ መን ከማይ ኣነ ናይታ ካልእ ተኸደነቶ፣ ካብ እግራን ስጋብ ርእሳን ትሪኣ ከይዳ ነታ ሓንቲ ትብላ ሕሹኽ፣ ዋ ኣጥዒምለይ ኢላ ድያ እዚ ክዳን እዚ ተኸዲና ዘላ? ዋ እንታይ እያ ምስ ዕድሚኣ ግዳ ሪኣ ዘይትኽደን? ንባዕላ ግን በቃ እታ ዝፀበቐት ኣብ ዓለም ዘላ ገይራ እያ ክተቐምጦ ትደሊ። ኣልሓምዱሊላህ ንዓኺ ፅቡቕ ነቲኣ ፅቡቕ ማሻኣላህ ኢልካ እዩ ክኽየድ ዘለዎ እምበረይ ከምኡ ዓይነት ኣሎ ሰብ ሕጂ። ስለዚ ከምኡ ኢሉ ይኸይድ ነይሩ ማለት እዩ። ፈጨጭ ኢሉ እንታይ ኢልዎ ድሕሪኡ፣ وهو يتبختر في حله فقال له مطرف፣ እዚ ሙጥረፍ ዝበሃል እንታይ ኢልዎ ንዑ ማለት፣ يا عبد الله ኢልዎ፣ ኣንታ ባርያ ናይ ረቢ ኢልዎ፣ እዚኣ ኣካይዳ ትኸዳ ዘለኻ እኮ ናይ ዕበያት እያ፣ ናይ ክቡራት እያ። ናይዞም ኢልዎ። فقال الملهب أما تعرفني ኢልዎ። ኣይትፈልጠንን ዲኻ መን ምዃነ ኢልዎ። ኣነ መን ምዃነ ኣይትፈልጠንን? ኣነ እኮ ከምዚ ምሽ ኣሎ፣ ኣነ እኮ፣ ንሕና እኮ፣ ከምዚ እኮ ምሽ ኣሎ፣ ከምኡ ኢልዎ ማለት እዩ። ኣይትፈልጠኒ ዲኻ ኢልዎ። فقال بل أعرفك ኢልዎ። ፈልጠካ ኢልዎ። እስኻ ደኣ ከመይ ዘይፈልጣ ኢልዎ። فأولك نطفة ኢልዎ። እታ መጀመርታ ክትውለድ ከለኻ እዚኣ ኑጥፋ ክንዲ እዚኣ ትኸውን፣ ማይ ዝመፀት ክንዲ እዚኣ ሓሰኻ ስጋ ትኸውን ካብኣ ኢኻ ኢልዎ። مذرة ኢልዎ። وآخرك جيفة قذرة። መጀመርታኻ ንእሽቶ ኢኻ፣ መጨረሻ ምስ ሞትካ ከዓ ሓደ ጨናዊ ስጋ ኢኻ ክትከውን ኢልዎ። ዋላ ሓንቲ እንታይ ኣለካ ኢልዎ። ካልእስ እንታይ ኣለካ ኣይትፈልጠን ኢልዎ። وأنت تحمل فيما بين ذلك العذرة። ኣብ መንጎ ድማ ጨናዊ፣ ኣብቲ ውሽጥኻ ሲ ጨናዊ ነገር ሒዝካ ትኸይድ ኣለኻ። ስለዚ እንታይ ዘኸብር ኣለካ እሞ ኢልዎ። እንታይ እዚ ደኣ ፍሉጥ ኢልዎ። ስለዚ ወዲ ሰብ ኮይኑ ክኸበር ሲ ኣየፀብቐሉን እዩ፣ ኣየምሕረሉን እዩ፣ ፍፁም ኣየምሕረሉን እዩ። فترك الملهب مشيته። ሕጂ ከምኡ ምስ በሎ፣ እዚኦም ጥዑያት እዮም ነይሮም። ከምኡ ምስ በሎ ሲ ግድፍ ኣቢልዋ፣ እታ ኣካይዱ ቅይር ኣቢሉ ናይ ጥዑያት ኣካይዳ ጀሚሩ ማለት እዩ። ያኒ ሰብ ከማነይ ትጋገይ ኣለኻ ኢልካዮ፣ እዚ ፅቡቅ ኣይኮነን፣ ረቢ ኣይፈትዎን ኢልካዮ ከማነይ ይሰምዑ ነይሮም ያ ጀማዓ። ንሕና እኮ ወላ ረቢ ከምዚ እንዳበልና፣ ወላ ቁርኣን ከምዚ እንዳበልካ፣ እንደገና ነቲ ዘለዎ ትዕቢት መሊሱ ትዕቢት ክውስኸሉ ከሎ፣ እሱ እዩ እቲ ዝኸፍኦ፣ እዚ እዩ እቲ ዝኸፍአ። ምክንያቱ ንምንታይ? እንታይ ትዕቢት ዘውስኽ ኣለና? وقال بعض الحكماء ኢሉ፣ افتخار العبد المؤمن بربه وعزه بدينه وافتخار المنافق بحسبه وعزه وبماله. وروى عن ابن عمر رضي الله عنهما عن رسول الله صلى الله عليه وسلم قال: إذا رأيتم المتواضعين فتواضعوا لهم، وإذا رأيتم المتكبرين فتكبروا عليهم، فإن ذلك لهم صغار ومذلة ولكم بذلك صدقة ኢሉ። ጠብዓን እቲ ምስ ከደ ምስ ገደፎ ማለት እንታይ ኢሉ? افتخار العبد المؤمن፣ ሓደ ወዲ ሰብ ክኹርዖ ዝግብኦ እንታይ እዩ? ብፈጣሪኡ፣ በቲ ዲኑ፣ በቲ ነቢ ናሃቱ፣ በቲ ዕልሙ፣ በቲ ያኒ ረብል ዓለሚን ዘፍለጦ ማለት እዩ። ክኽበር ዘይኮነስ ኣልሓምዱሊላህ ረቢ ኢማን ዝሃበኒ ዲሉስ፣ ያኒ እፍትኻር፣ ያኒ ረቢ ዝፈትዎ ምዕባይ ተዘይኮይኑ ካብኡ ንላዕሊ ክሓልፍ የብሉን። ለኣኑ ረቢ፣ ኣነ ናተይ ረቢ ኢለ ንረቢ ክሕበነሉ ፍቀደኒ እዩ። ካብ ረቢ ዘይተሓበንኩሉ ደኣ ንመን እሞ ክሕበን? መን ኣለኒ ኣነ ብጀካኻ ኢለ ዝሕበነሉ ጎይታ እኳ እዩ። ኣነሲ እስኻ ጥራይ ኣብ ጎነይ ኩን። ኣነ ወላ ዓለም ሙሉእ ሕቑኡ ተሃበ ብጀካ ኣነ ረቢ ምሳይ ይኹን ኢልካ ትሕበነሉ ረቢ እንድሕር ኮይኑ፣ ረቢ ከዓኒ ኣይገድፈካን እዩ። ምክንያቱ ማንም ሰብ ክጎድኣካ ኣይኽእልን እዩ፣ ኢላ ረቢ ጉድኣት ከብፅሓልካ እንድሕር ኮይኑ። ማንም ሰብ ክጠቕመና ኣይክእልን እዩ፣ ኢላ ረብል ዓለሚን ክትጥቀሙ ኢኹም ተይሉና ማለት እዩ። ስለዚ ብረቢ ክንሕበን ኣለና፣ ብፈጣሪና ክንሕበን ይግብኣና። ኣማ ብካልእ ነገር ግን ተሓበኑ ኣይበለናን። ስለዚ እንታይ ኢሉ ማለት እዩ? بربه وبدينه وافتخار المنافق። ሙናፊቅ ተኮይኑ ከዓ ብምንታይ እዩ? ሙናፊቅ ከዓ እንታይ ማለት እዩ? እዚ ሙናፊቃን ማለት እዩ፣ ክልተ ገፅ ዘለዎም። ብምንታይ እዩ ዝሕበን? بحسبه፣ ንሕና እንዳእከለ እንዳገለ፣ ያኒ على الأقل ረሱል صلى الله عليه وسلم ሕጂ እንታይ ኢሉ እዩ? أنا محمد፣ ያኒ ካብ ሙሓመድ፣ ካብ ዓረብ፣ ካብ ቁረይሽ፣ ካብ በኒ ሃሽም ولا فخر ኢሉ። ያኒ ሓታ እሱ መንነቱ ዝተዛሪቡ እዩ፣ ግን ኣይክበርን እዩ። ብዘይ ምኽባር እንድሕር ተዛሪብካ፣ ብዘይ ምኽባር እንድሕር ኣምፂኻዮ ፀገም የብሉ። ምክንያቱ ማንም ሰብ ብዓዱ ክሕበን፣ ብመንነቱ ክሕበን፣ ብዝፈልጦ ነገር ክሕበን ፀገም የብሉን። ላኪን እቲ ሙናፊቅ ግን بحسبه وعزه وماله። ሙናፊቅ ተኮይኑ ግን እቲ ዝኾርዓሉ በቲ ናቱ መንነት፣ ሓሰብ፣ ሓሰብ ማለት ሲ ካብቲ ዝመፆን ብገንዘቡን፣ وعزوه፣ وعزة ከምዚ وعزة بماله ብኡ እዩ ዘኹርዖ ማለት እዩ። ሕጂ عن ابن عمر ከዓ ወዲ ዑመር رضي الله عنه ዝመዝገቦ ሓዲስ ከዓ ረሱል صلى الله عليه وسلم እንታይ ኢሉ? ረሱል صلى الله عليه وسلم እንታይ ኢሉ መስለኩም? እቶም ትሕተኛታት ሰባት ተሪኢኹሞም ምስኣቶም ትሕተኛታት ኩኑ። إذا رأيتم المتواضعين تواضعوا፣ ትሕትና ግበሩሎም። وإذا رأيتم المتكبرين፣ እቶም ልዕልነት ዘርእዩ ሰባት ከዓ ዕፅፊ ልዕልነት ካ ተርእዮም ንዖም ካኒ። ምክንያቱ ከም ዝብልዎ ኣድጊ ተገበረካስ ጠይቂ ግበሮ። ኣነ ጠይቂ ኣይፈልጦን ነይረ ቀደም፣ ዝገርመኩም። ሓቲተ እየ፣ እንታይ እዩ ጠይቂ ማለት? እቲ ጠይቂ እቲ ጨርቂ ኣብቲ ልዕሊ ኣድጊ ዝቕመጥ ጨርቂ እሱ እዩ። ኣድጊ ንዓኻ ክገብረካ ከሎ ንዑ ከዓ ነቲ ብላዕሊ ዝኸውን ጨርቂ ናይ ኣድጊ ከምኡ ክረኣዮ እዩ ዝብል። ምክንያቱ ንተከበረ ሰብ ክብረት ኣይግብኦን እዩ። ምክንያቱ ረሱል صلى الله عليه وسلم ከማን ከምኡ ኢሉ፣ إذا رأيتم المتواضعين فتواضعوا لهم وإذا رأيتم المتكبرين فتكبروا عليهم فإن ذلك لهم صغار ومذلة ولكم بذلك صدقة። ንዓኣቶም ተከቢርና ኢሎም እንዲዮም ፈንጣሕጣሕጣሕ ዝብሉ ዘለዉ፣ ንዕኦም ካ ተኸበረሎም እሞ ንዓኻ ሰደቃ እዩ ክኾነካ። ምክንያቱ ሓደ ሙተከብር መፂኡ ኢልካ ትሕትና ክተርእዮ ከለኻ መሊሱ እዩ ዝረግፀካ። ስለዚ ክትርገፀሉ የብልካን። ኖ፣ ንስኻ ካብ መን በሊፅካ ኢኻ? ኣነ ንስኻን ኩላህና ደቂ 9 ወርሒ ኮና ስለ ዝኾንና፣ ረሱል ሰለላሁ ዐለይሂ ወሰለም ከዓ ኢሉ ንዕኦም ነቶም ዕብያት ክትዕበየሎም ከለኻ ሰደቃ እዩ ዝሕሰበልካ። ስለዚ وروى أيضا عن أبي هريرة رضي الله عنه أنه قال: ما تواضع رجل لله إلا رفعه الله تعالى. رجل ማለት ሰብኣይ ይኹን ሰበይቲ ንሊላህ ኢሉ ንረቢ ኢሉ ትሕትና ዝገበረ ከዓ ረብል ዓለሚን ኣጸቢቑ እዩ ላዕሊ ዘብጽሖ ማለት እዩ። እዚኣ መጠረሽታ ሓዲስ። وروى عن ابن عمر رضي الله عنه قال: رأس التواضع أن تبدأ بالسلام من لقيت من المسلمين، وأن ترضى بالدون من المجلس، وأن تكره أن تذكر بالبر والتقوى. እዚ እቲ ትሕተኛ ዝበሃል ሰብ ከዓ መን እዩ? ንኣብነት ተዋድዕ ዘለዎ ከዓኒ ሰላም፣ ብሰላም ክጅምር እንከሎ ሓደ ሰብ፣ بأن تبدأ بالسلام من لقيت من المسلمين። ኣብ ካልእ ሓዲስ ከዓ ንዝረኸብካዮን ትፈልጦን ዘይትፈልጦን፣ سلم على من تعرف ومن لا تعرف። ዝኾነ ሰብ ሰላም ማለት ርኢኹም፣ ሰላም እንድሕር ኣብ መንጎ ሓደ ህዝቢ ሰላም ተበቲኑ፣ እቲ ሰላም ንባዕሉ እዚ ሰላም እዩ ዘምፅእ። ሰላም ዝብል ሰብ ማለት እዩ። ወሓደ ከዓ እንደገና ከዓ ኣብ ዝረኸብካዮ ቦታ ኮፍ ኢልካሲ፣ ኖ፣ ኣነ ኣብዚ ቦታ እዚ እኮ ንዓይ ቦታይ ኣይኮነን ዝበሃል ኣሎ። ሕጂ ክንደይ ዳዕዋ ዝገብሩ ሲ ኣብ ፌስቡክ መፂኹም ዳዕዋ ዘይትገብሩ ተተባሃሉስ፣ ንዓና ኣይምጥነናን እዩ። ንሕና ካልእ ኢና፣ እዚኦም ፌስቡክ ዘለዉ ሰብ ሃለውለው ታዕባኒን ዋጋ ዘይብሎም፣ ንሕና ማለት እዩ ኣይንመፅን ይብሉ። ከምኡ ዝብሉ ሰባት ኣለዉ። ከምኡ ዝበሃል ደሎ እዩ። ዳዕዋ ደኣ ኣብ ዝኸድካዮ፣ ፍልጠትካ ደኣ ኣብ ዝኸድካዮ ኣቲኻ ክተፍስስ ኣለካ፣ ክትልግስ ኣለካ ንህዝብኻ እምበረይ። ቦታ ቦታ ይውስን እዩ። ከመይ ገይሩ ደኣ ሰብ ክፈልጥ ደኣኒ? ሰብ ከናዕቕ የብሉን። ማንም ማንም ወላ እኮ ሽግር እንተሃለዎ እታ ናትካ ጌርካ ትኸይድ ማለት እዩ። ልክዕ ጸገማት ኣለዎ ናይ ፌስቡክ ዓለም ኩሉ፣ ናይ ዩቱብ እንድሕር ርኢኹሞም ሕጂ ናይ ዩቱብ ደረጃኦም ልዕል ዝበለ እንድዩ። ብሰብ ዘይኮነሲ በቲ፣ ምክንያቱ ኣወለን ኣውርድ ተውርደሎም ኢኻ፣ እቲ ጽሑፉ ናብኡ እንትረኽቦ እንዲኻ። ግን ኣብ ፌስቡክ ግን ዋጭዋጫኡ ዝበዝሐ ማለት እዩ። ግን ክንደይ ኸይረኛ ድማ ኣብ ፌስቡክ ሰብ እውን ስለ ዘሎ ክትጥቀመሉ ኢልካ ተብል ማለት እዩ። ስለዚ وأن ترضى بالدون من المجلس وأن تكره أن تذكر بالبر والتقوى። ሰብ ብጽቡቕ ከልዕለካ ከሎ ከዓ ወይ እስኻ ከምዚ ኢኻ ክብለካ ከሎ ከዓ ደስ ዘይብለካ እንድሕር ኮይኑ፣ ምክንያቱ ትፈርሕ ኣለካ። እስኻ ከምዚ ኢኻ፣ እስኻ ከምዚ ኢኻ ክብለካ ከሎ ቀዳማይ ነገር ሸይጣን ክውስውሰካ ይኽእል። ምናልባት ነፍስያ ትኾርዕ ትኸውን፣ እቲ ሰራሕካዮ ኢኽላስ ዘይምጽእ ክኸውን ይኽእል። ስለዚ ኩሉ ግዜ ሰብ እውን ኩሉ ግዜ ክትንእዶ ጽቡቕ ኣይኮነን እዩ። ኣብ ስቕ ኢልካ ኣብ ዝግባእን ኣብ ዘይግባእን ክትንእዶ ጽቡቕ ኣይኮነን እዩ። ምክንያቱ ወላ ንሕና ከማኒ ኣብ እስልምና ኣብ ቅድሚኡ ክትንእዶ ብዙሕ ኣይፍቀድን እዩ፣ ኣይፍተውን እዩ። ያኒ ንጽቡቕ ዝገበረ ጠብዓን ጽቡቕ ትዝክረሉ፣ ብድሕሪኡ እምበሺ ሓምየት እዩ ዝጽላእ። ሓምየት ብጣዕሚ ኣብ ድሕሪቱ ጽቡቕ ተልዐልካሉ ኣጅር ኣለዎ። ስለዚ እዚ እዩ ዝመስል ናይ ሎማዓንቲ። ብሩኻት ክቡራት ዝኾንኩም ኩልኹም፣ ፌስቡክ ተኸታተልቲ፣ ከምኡ ከዓ፣ ዘውረደልኩም ዘለኹ ድሕሪኡ ኣብ ዩቱብ ተኸታተልተይ ከዓ፣ ከመስግነኩም ኩሉ ግዜ ይደሊ። ባረከላሁ ፊኩም ወጀዛኩም ላሁ ኸይረን። ንሕና ካብዚ ትዕቢት እዚ ረቢ የድሕነና። ዕብያትን፣ እንታይ ኢሉ? ትግራዋይ ሓሳድ ትንበል ጓሓፍ ይብል ኣሎ፣ ሓውና። ወይ ጉድ ረኺቡ ትግራዋይ። መቸም ዝገርመኩም፣ ዘንቡ ኩሉ ይሕጸበሉ እዩ። ዘንቢ ይሕጸበሉ እዩ። ኩሉ ግዜ እንድሕር ተዘሊሙ ሓደ ሰብ፣ ረብል ዓለሚን እንታይ ኢሉ? ንዝተበደለ ሰብ ለኣንሱረነሁ ወለው ባዕደ ሒን ኢሉ። ዝተበደለ ሰብ ድማ ወላ ድሕሪ ክንደይሲ ክዕውቶ ኢሉ እዩ ረብል ዓለሚን። ምብዳል እዩ ጽቡቕ። ሰብ ኣይትበድሎ፣ ይበድለካ። ይበድለካ። ምብዳል እዩ ዝሓይሽ ካብ እስኻ በዳላይ ክትከውን። ግን ንበደል ድማ ኣክሰፕት ክትገብሮ እውን የብልካን። ስለዚ ብኸምዚ ክንውድእ እንደሊ፣ ጠጠው ክንብል። ጠብዓን ምሲና ስለ ዝኾንና ሎማዓንቲ ሸር በልዎ ኢኹም። ኣብ ዕረፍቲ ስለ ዘለና ኢና፣ ኣምስየ ኣትየ። ክኣቱ ኣይደለኹን ነይረ። ብሓደ ሓደ ነገራት በዚ ናይ ትዕቢት ዝመፀ ብዙሕ ነገራት ስለ ዝነበረ እዩ እሞ፣ እንታይ ትብሉ ኣለኹም? እንታይ ትብሉ? ሓሳብ እንታይ ኣለኩም? ካልእ መሰንጀር እውን ክትድውሉለይ ትኽእሉ ኢኹም እንድሕር ኣለኹም። ጽቡቕ ትዛረቡ ሰባት እንድሕር ኮንኩም። ደሓራይ ተመሊሰ ክርእዮ እየ እስከኒ እቲ ጽሑፍኩም። ሕጂ እኳ የስሕቐኒ ዘሎ ሓደ ሓደ። እወ ሓቢብቲ ኑር፣ ባረከላ ፊክ፣ ጀዛክላ ኸይር። ኖ፣ ኖ፣ እሱ ደኣ፣ ናይ ግድን እንድዩ። ትርእዮ እንዲኻ። እቲ ኮመንት እንታይ የርእየና መስለኩም? እቲ ኮመንት ተገዲስካሉ ዘይኮነሲ እንታይ ዓይነት ሕብረተሰብ ከም ዘሎ እንድዩ ዘርእየካ። ግን ክንደይ ፌክ ከም ዘሎ እውን ንፈልጥ ኢና። እንደ ፌክ ኣካውንትታት፣ ኣነ ይፈልጦም እዩ። ቀዳማይ ነገር ደዊልካሎም ኣይምልሱን እዮም፣ ክዛረቡ ኣይደልዩን እዮም። ኣብቲ፣ እንታይ ሽሞም፣ እሺ፣ ተቐቢልናዮ። መርሓባ፣ ጸገም የብሉን። ኣብሽሩ፣ ኣብሽሩ። نعم الحسد أدخل الرجل القبر وأدخل الجمل القدر። እወ፣ ሓቂኺ። ሓሳዳሲ ንሓደ ሰብ ኣብ ቀብሪ እትዎ፣ ንገመል ከኣ በቲ ሰብ ዝሓሰዳ ከኣ ናብ ብረድስቲ ትኣቱ፣ ትጥበስ ማለት እያ። ስለዚ የቐንየልና፣ ኩልኹም፣ جزاكم الله خيرا፣ بارك الله فيكم وجزاكم الله خيرا። ኣብ ካልእ መደብ ስጋብ ንመጽእ፣ ካልእ መደብ እውን ሒዘ ክመጽእ እየ። እቲኣ ግጥሚ ከኣ ፈቲኹማ ትኮኑ ተስፋ ይገብር። እስከ ይድውል ኣሎ፣ ሓውና መን እዩ? ናብዚ ዲኻ ትድውል ዘለኻ? ጽናሕ እስከ ባዕለይ ክድውለልካ። ጽቡቕ እዩ። ሓደ፣ እንድሕር ጽቡቕ ዘይኮንካ እስኪ ምን ትርሓስ፣ ትርሓስስ ሕማቕ ኣይትዛረብን እያ ኣኪድ። ከመይ ውዒልኪ ሳዕድያ? ከመይ ውዒልኪ ትርሓስ? ደሓን ዲኺ? ትርሓስስ ሕማቕ ኣይትዛረብን እየ ዝብል ዘለኹ። ኣይ ኖ፣ ርእየዮ እንደ ርእየዮ መሊሰሉ ስዲ ኢለ እኮ መሊሰሉ እየ። እምሽ? እስኺ ናይ ብሓቂ ዓባይ መምህር ኢኺ። ኣይኮነን ዶ እቶም ኣሕዋትና ሲ እንኮላይ ኣነ ክርስትያን ክትምህር ምበር። ሓቢብቲ ኣና። ማለት ዘይንፈልጦ ኣብ እስላም ዝነበረ ጥራይ ሓንጎልና ብኻልእ መሊኡ ዝነበረ ምስ ዘሎ ኩነታት ናይ ብሓቂ ትምስገኒ ሰብ ኢኺ። ማለት እቲ ሓቂ እቲ ኣድላይ ትምህርቲ ኢኺ ንኩሉ ትህብዮ ዘለኺ። ስለዚ ነቶም ሕማቓት ሰባት ኣይትገደስሎም። እቶም ናትኩ ጽቡቕ ንሰምዕ ንበዝሕ ካብቶም ሕማቓት ሰብ። ሓቅኺ፣ ሓቅኺ። ከምኡ እያ፣ ሕጂ ሲ ያ፣ ሕጂ ኣይትሕመቒ፣ ቀጽልዮ። ብጣዕሚ ኢና ንፈትወኪ፣ ነፍቅረኪ፣ ዓባይ ሰብ። ሓቢብቲ ኣና፣ ብጣዕሚ ኣነ እውን ብጣዕሚ እየ ዘመስግን። እዚ ናይ ረቢ ንዕማ እዩ። እቲ ሰብ፣ ብዘይግድስ ረቢ ልዓለሚን ንመን ክሰምዕ ከም ዝደለዮ እኮ ረቢ እዩ ዝፈልጥ። ስለዚስ ኣነ፣ ዳሕራይ እወ፣ ቀጽሊ። እወ፣ ቀጽሊ። ያ፣ ቀጽሊ። ቀጽሊ፣ ይስዕካ። ኣብ ባህለይ እንታይ መስለኪ? ረቢ ልዓለሚን ንመን ክሰምዕ ከም ዝደለዮ ረቢ፣ ኣነ ጥራይ እታ መልእኽተይ መሰጅ የብጽሕ እምበር፣ እከለ ክሰምዐኒ ኢለ፣ ወእከለ ክኣምነለይ ኢለ ኣይፈልጥን። ምኽንያቱ ኩሉ ግዜ ረቢ ልዓለሚን ንሕና ካብ ካልእ ክንጽበ ከለና ቅድሚ ሕጂ ከምኡ ነይሩ። እቲ ዘረባ ንዓኻ ተቐሪቡ ኮይኑ ዝጸንሐ ይመስለካ። መሰጅ ብተፈላለዩ እዩ ረቢ ልዓለሚን ዝሰደልካ። ስለዚ ኣነ እውን፣ ፈጺመ መሪጸ ኣይፈልጥን። እዚ ጉሩብ እዚ ክሰምዓኒ ኣሎ ወይ እዚ ጉሩብ እዚ ክኣምን ኣሎ ኢለ ኣይፈልጥን። ኣነ እታ ናተይ የብጽሕ። መን እዩ ረቢ ልዓለሚን ደልይዎ ነዚ መሰጅ እዚ ክሰምዖ? መን እዩ ክጥቀመሉ ደልዩ ከኣኒ? እዚ ናይ ጎይታ እዩ። ኣነ ከኣ ይኣምን እየ። ኩሉ ግዜ ንጽቡቕ ንሰናይ ዝጽውዕ ሰብ ኩሉ ሰብ ከም ዝቕበሎን ኩሉ ሰብ ከም ዝፈትዎን ሲ፣ ርግጸኛ እየ። ናይ ብሓቂ፣ ናይ ብሓቂ ትምህርቲ ናትኪ ኢምፖርታንት እዩ። ኢምፖርታንት ክነግረኪ እቲ ናይ ብሓቂ ማለት ከምዚ ንጹህ መምህር ከማኺ ተሳኢኑ እዩ እዚ ኩሉ ሰብ ነንሕድሕዱ ዝዋዳእ ዘሎ። እምበር እቲ ሃይማኖት እኳ ካብ ዘበናት እዩ ነይሩ። ሕጂ ኣይኮነን ሓድሽ መጺኡ። ክርስትያን ሕጂ ኣይኮነን ሓድሽ መጺኡ። ሙስሊም ሓደ፣ ኣስላም ከኣ ሕጂ ኣይኮነን ሓድሽ መጺኡ። ስድራና ግን ተፋቒሮም እዮም ዘሕልፍዎ ነይሮም። ትክክል። ከም ሓደ ፋሚሊ ኮይኖም እዮም ዘሕልፍዎ ነይሮም። እዚ ሕጂ ዘሎ ግን ናይ ዕግርግር እንድዩ። ከምዚ ከማኺ ሰብ ዝምህር ቁኑዕ ሰብ ምስ ተሳእነ እዩ እዚ ኩሉ ህኮት ዝኣትወና ዘሎ መንጎና ማለት እዩ። ስለዚ እቶም ንሰምዓኪ ንበዝሕ ካብቶም ዘዕገርግሩ፣ ነቶም ዘዕገርግሩ ይትገደሱሎም። ኣነ ብሓቂ እየ ዝብለኪ፣ ኣነን በዓል ቤተይን ብጣዕሚ ኢና ነፍቅረኪ። ሓቢብቲ። ብቐዳማይ ደውሉላ ኢሉና፣ ኣነ ከማን ምስ ሰልጠነ ከም ዘለኺ ይፈለጥኩን። ኦኬ። ክነዕልል ኢልና ደዊለልኪ ነይረ። ኣጋጣሚ ዳሕራይ ኢና ፈሊጥና ምስ ሰልጠነ ከም ዘለኺ። ብጣዕሚ ተሓጒስና፣ ኩሉ ግዜ ሕጉሳት ኢና። በቲ ትገብርዮ ትምህርቲ ብእውነት እየ ዝብለኪ፣ ቅድሚ ኣምላኽ እየ ዝብለኪ ዘለኹ። እወ። ሕጉሳት ኢና፣ ብጣዕሚ ጽቡቕ ትምህርቲ። ኣልሓምዱሊላህ፣ ኣልሓምዱሊላህ፣ ብፈድላ ስብሓን ወተዓላ። ኣዚና ኢና ነመስግነኪ። ቴንኪ እኳ ነቲ ግዜ ሂብክና ዓና ክትምህረኪ ግዜ ከተጥፍእዮ ዘለኺ። ሓራይ መዓረይ፣ ረቢ ዱዓ ኩልኻትኩም ኣይትረስዑን ኢኹም። እሱ እዩ እቲ ቀንዲ። ያ። የቐንየለይ። ኣሜን። ሓራይ ዝሓፍተይ። ኣሜን። ቴንክ ዩ ዝሓፍተይ። ኣምላክ ከኣ ሰላም የውርደልና። ኣሜን፣ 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 ኣሜን። እሱ እዩ እቲ ቀንዲ። ሓራይ ቴንክ ዩ። መዓረይ፣ ብሩኽ ለይቲ። ሓራይ፣ ሓራይ። ቻው፣ ቻው። طيب، وختامها مسك። ትርሓስ፣ ረቢ ይርሓሰና ከምቲ ሽምኪ፣ ናይ ብሓቂ፣ ራሕሲ እዩ። ትርሓስ ማለት ራሕሲ ማለት እዩ፣ ጽቡቕ ማለት እዩ፣ ፖዚቲቭ ደስ ዝብል እዩ። ስለዚ፣ ከምኡ ዓይነት ሰብ፣ ረቢ የምጽኣልና። እስከ ሰዒድ ከ ክነእትወካ ዶ? ትፈደል ሰዒድ፣ ኸይር የዛርብካ። ሰላም ዓለይኩም። ሰላም ዓለይኩም። ወዓለይኩም ሰላም ሰዒድ፣ ትፈደል። ደሓን ዶ? ከመይ ኣምሲኻ? ኣልሓምዱሊላህ፣ ባረከላ ፊክ። ኣይሓሰብናን ኢና ፕሮግራም ሰብ ክንእቱ ግን ያላ ኣብሽር፣ ትፈደል። በስ ኣነ እዚ ትምህርቲ ክከታተል ብጣዕሚ እዩ ደስ ዝብለኒ ወላሂ። ምክንያቱ ስነ ስርዓትኪ ኩሉ በስ ማለት ዳእካ እዩ፣ ብጣዕሚ ፅቡቅ ትምህርቲ እዩ። ቀፅልዮ። ብጣዕሚ ኢና ንድግፈኪ። ሰብ ከምዚ ንፍቅሪ ክምህር ኣለዎ፣ ኩሉ ከቀራርብ ኣለዎ እምበር ንፅልኢ ገለገለ ፅቡቅ ኣይኮነን። ስለዚ እቲ ትምህርቲ ብጣዕሚ ኣነ ዘድንቆ። ማሻኣላህ፣ ቅፅል እየ ድብለኪ። ኣላህ ይስዕድክ። ምክንያቱ ዘለዉ ሰባት ሕማቅ ዝፅሕፉ ገለገለ ኣነ ይርድኣንን እዩ። ምክንያቱ ህዝብና ከዓ ዋላ ፅቡቅ እናምሃርካዮም ዝፀርፉኻ። ኣንተ ብጣዕሚ ይገርመኒ። ኣብዚ ሕጂ ሰዓት ፅቡቅ ክትፅሕፊ ነርኪ፣ ፅቡቅ እንታይ በሃል ትገብሪ ነርኪ፣ ግን ዝፀርፉ ሰባት ነይሮም። ኣይርድኣንን እዩ። ግን ነዚኦም ግን ክሰምዖም የብልክን። ምክንያቱ እዚኦም መን ምዃኖም ኣይፈልጦም ኢና። ሽሙ ቀይሮም ገለገለ ዘባእሱ። ስለዚ ክንደይ ሰብ ይከታተለኪ ከም ዘሎ ክትፈልጢ ኣለኪ፣ ዝፈትወኪ ከም ዘሎ ክትፈልጢ ኣለኪ። ነዚኦም ከዓ ብዙሕ ክትደፍሎም የብልክን። ቀፅሊ እየ ዝብለኪ። መርሓባ መርሓባ፣ ባረከላ ፊክ። እንሻኣላህ ምገብር እየ። መቸም ወዲ ሰብ ደዒፍ እንድዩ፣ ሓደ ሓደ ግዜ እንታይ ሽሙ የብለካ እዩ፣ ላኪን ናይ ግድን እዩ፣ ዝታት ተሓሚልካ ትከዶ ኣለካ። እቲ ሰብ ከዓ ዳፍዕ ይህበካ ማለት እዩ። ከምዚ ኣብ ጎንኻ ሰብ ክህሉ ከለዉ፣ ንሕና እንታይ ይመስለካ፣ ኩሉ ግዜ ጥራይ ፅቡቅ ምስማዕ ዘይኮነሲ፣ ኣብ ጎንኻ ኣለኻ ዝብለካ ንባዕሉ እውን፣ እዚ ናይ መንገዲ ከቢድ መንገዲ እዩ። ብዙሕ ነገር እዩ ዘጋጥመካ። ስለዚ ኣልሓምዱሊላህ ከምዚ ክትሰምዕ ከለኻ እውን እንደገና ሓፍዝ ይህበካ፣ ብሓድሽ ኤነርጂ ክትመፅእ ማለት እዩ። ምክንያቱ እቲ ኤነርጂ ቻርጅ የድልዮ እዩ ኩሉ ግዜ። ሓንሳ ሓንሳ ይውድእ ይብለካ እዩ። ባዒና ኣነ ደሓን እየ ሓንሳ ሓንሳ። ዘን ሓቂ። ኣነሲ ንዓኺ ከባቢ 6 ወርሒ ገለ ዝኸውን እየ ተኸታቲለኪ። ብጣዕሚ እየ በቃ ኣነስ ከምዚ በቃ ብጣዕሚ ተመሲጠ እየ ዝሰምዓኪ። ምክንያቱ እቲ ሪያሊቲ ኣብኡ እየ ዝረኽቦ። ርድኣኒ እዩ። ብጣዕሚ ረስፔክት ኣለኪ። ኩሉ ነገር ከማኺ እንተድበዝሑና ፅቡቅ ነይሩ። ሕጂ ነቶም ዝፃረፉ፣ ነቶም ሕማቅ ዝዛረቡ እዝኒ ክትህብዮም የብልክን። ምክንያቱ ተሓቢኦም ገለ ኣትዮም ዘይሽሞም ገይሮም ብዙሕ ማለት ክንደይ ደባእ ሰብ ኣሎ። ስለዚ ንሕና ንደሊ ፍቅሪ፣ ንሕና ንደሊ ሰላም፣ በቃ ከምኡ እዩ በቃ። እቲ ረቢ ዝፈትዎ ንሱ እዩ። ስለዚ ንሕና ብተኻእለና መጠን ፍቅሪ ሰላም ናይ ቀደም ዝነበረ ክምለስ ከምኡ ኢና ንደሊ። እንሻኣላህ፣ እንሻኣላህ ረቢ ሰላም የውርደልና። ኣላሁመ ኣሚን። ኣሚን፣ ኣሚን፣ ኣሚን። ያላ፣ ኸላስ፣ ሽክረን ኸይር ሰዒድ። ዘሎ ለይቲ። ባረከላ ፊክ። ጀዛከላ ኸይር። ሓራይ። ሓራይ። ሰላም ዓለይኩም። ማዓ ሰላማ። በብሩኻቶም እዮም መፂኦም ሎማዓንቲ። ማሻኣላህ። ጀዛኩሙላህ። ብዙሓት ፕሮፋይለይ ዝገበርኩም ከዓ ከመስግነኩም ደሊ እየ። ምክንያቱ ኣብ ብዙሕ ቦታ ርእየዮ ፕሮፋይል ገሪምኒ፣ ብጣዕሚ ገሪምኒ። እስከ መን እዩ ደዊሉለይ ዝብል ክድውል። ሰላም ዓለይኩም። ወዓለይኩም ሰላም። ደዊልካ ሓቀይ ምሽ? እወ፣ ደዊለ። ናብ ላይቭ። እወ፣ أحبك في الله። ሓቢብቲ፣ ማሻኣላህ፣ ማሻኣላህ። ኩርዓትና ኢኺ። ሓቢብቲ፣ ኣነ ኣላህ ይሰልም። ብጣዕሚ፣ ብጣዕሚ፣ ብጣዕሚ ንኾርዐልኺ። ኣነ በዓል ገዛይ ብጣዕሚ ኢና ነኽብረኪ፣ ብጣዕሚ ኢና ንፈትወኪ። ሓቢብቲ። ኣነ እኳ ኣጋጣሚ ኮይኑ ኩሉ ግዜ እየ ዝከታተለኪ ነይረ፣ እንትን ኸይ ዳዕዋትኺ። እወ። ፕሮፋይል ናትኪ ነይራ። እወ። ግና ሕዚ ብጣዕሚ፣ ብጣዕሚ፣ ብቱ ናብዚ ወቅቲ እዚ ዘሎ ብፍላይ ትገብርዮ ዘለኺ ኩሉ ናብ ሓደ ክመፅእ ፕሮፋይል ገይረ እሞ፣ ጌርካዮ። እወ። ማሻኣላህ፣ ባረከላሁ ፊኪ። ኣላህ ይጠውል ዕምርኪ ያ ረቢ፣ እንሻኣላህ። ኣሚን፣ ኣሚን። እወ። እወ፣ ማሻኣላህ። أحبك في الله፣ ወእንሻኣላህ ክልበለ ረቢ የብዝሐልና። آمين، آمين. أحبك الذي أحببتني فيه. ربي يجمعنا دائما كلاتنا يا رب في الفردوس الأعلى. يا رب، اللهم آمين. آمين. حاري حبيبتي. ሰላም በለለይ በዓል ቤትኪ። جزاك الله خير. ادعي لنا كمان إن شاء الله. وزوجي كمان يقول لك ادعي لنا، دعاء قبل. الله يفتح عليكم يا رب. الله يسعدكم. الله يطول عمرك. ማዕዳታት ይቕበሎ ደሎ እሱ ኸኒ? እዚ ናይ ዓንተዎ ዝበልናዮ? ማዕዳታት ዓንተዎ ዝበልናዮ ዶ ሽኮረይ ማዓረይ ይጥቀመሉ ደሎ ብለኪ? ትጥቀመሉ እዩ፣ ትጥቀመሉ እዩ፣ ማሻኣላህ እዩ። ፅቡቅ፣ ማሻኣላህ። ብጣዕሚ ኢና ንፈትወኪ። ሓቢብቲ። ኣላህ ይስዕድክ። ኣልሐምዱሊላህ። ከማኺ ዝበለ ረቢ የብዝሐልና። ኣሚን፣ ኣሚን። ብዙሕ ሰብ እኳ ላብ ቀልቡ ትምልስ የለኺ ኢኺ፣ ኣልሐምዱሊላህ። ኣልሐምዱሊላህ። ብዙሓት ይመፁ እዮም ላብ መንግስቲ። እና ሃማ ክልወን ዝሒዞ እንሻኣላ ሃምና ቀደም ኣስላማይ ናይ ብሓደ ሓዋዊሱ ክመጽእ እዩ፣ ክመጽእ እዩ። ሰናይ ዘመን ክምለስ እዩ ብኢዝንላ ኩሉ ዝከኣሎ ጎይታ። ኩሉ ግዜ እኮ ድሕሪ ሽግር ፈረጅ ኣሎ፣ ፈረጅ ክመጸና እዩ ብኢዝንላ። ተስፋ ክንቆርጽ የብልናን። ባረከላ ፊኪ። እሺ መርሓባ። ሰላም ዓለይኩም። ኦኬ ስብሓንላ ዘይሓሰብናዮ እስከ እሞ ሓፍሳ እውን ደዊላ ነይራ። ክንድውለልኪ ኣለኺ ዶ እሞ ሓፍሳ? السلام عليكم. وعليكم السلام ورحمة الله. ደዊልካ ሓቀይ ናብ ላይፍ ወላስ ፕራይቬት እዩ ነይሩ? እዋ ደውለ ኒሐ። تفضلي، أهلا وسهلا. እያ ከመይ ቀኒኸ? ኣልሓምዱሊላህ፣ ከመይ ቀኒኸ? ኣልሓምዱሊላህ። ኣነ እንታይ ክብለኪ ደልየ ሰብ ሰዓዳ፣ እዚ ሕጂ ሎማዓንቲ ዕድመ ክትህቢ ከለኺ ብጣዕሚ ደስ ኢለኒ። ካልእ ንዓኸሲ ማራ ኢና ንደልየኪ፣ ማለት ልዕሊ እቲ ክትሓስብና ትኽእሊ ማራ ኢና ንደልየኪ። ብሕጂ ካባኺ ንወስዶ ብዙሕ ነገራት ኣሎ። ጋና እስኽስ ኣሊፍ ኢልኪ ኢኺ ጀሚርኪ ዘለኺ ንዓና ማለት ብዙሕ ምሂርክና ልክዕ ኣለኺ፣ ግን ካባኺ ክንወስዶ ንደሊ ብዙሕ ነገር ኣሎ፣ ማራ ብዙሕ ከማን። ኮንፊደንስኪ፣ ትምህርትታትኪ፣ ኩሉ ነገር ካባኺ። ሓቂ ዘረባ ጓል ኣንስተይቲ ምዃንኪ ማራ ኢና ንሕና ንሕበን ብኣኺ። ሕጂ ኣነ ግን ክብለኪ ዝደሊ ፖለቲካ ኣይኮንኩን ኣነ ክዛረብ ደው ኢለ። ምክንያቱ ንሕና ወሊድና ተዋሊድና ኢና፣ በትን በትን ክንዛረብ ሓቂ ዘረባ ኣይንኽእል ኢና ረብሰልና ክብለኪ ዝኽእል ኣነ። ኣይተንብብዮም ድሕሪ ኮመንት ንዓኺ ደብለኪ ኮይነ ድትንክፈኪ ኣይተንብብዮም ማለት ንእስኺ ተድልይና ኢኻ። ኣነ በዛ ገዛ ርእሰይኪ ብዛዕባ እንታይ ኮንኩን ንዓኺ ግን ንደልየኪ ኢና፣ ንሕና ንደልየኪ ኢና በቃ። ፀገም የብሉን። ንሕና ክትሓቅና ከዓ ኣይንደልን። ስለዚ ኮመንት ከዓ ድሕሪ ቀትሪ እንድሕር ኣሎ ተኽኢልኪ ኣይ ክስምዓካ እያ ዓድኻ ይብለካ ክስምዓካ በቢ ከናትካ ጌርካ በብናትካ ክስምዓካ ክእል እንጂ ግን ንዓኻ ከዓ ክትሓመና ኣይደሊ። በዛ ገዛ ርእሰይ ኣነ ክትሓመና ኣይደሊን ኣነ ንዓኺ። ምክንያቱ ሕርቃን እንታይ ከም ዘምፅእ ስለ ዝፈልጥ። صحيح፣ እዚ ፅቡቅ ኣሎ። እንታይ ድመስለኪ እዚ ኮመንት ገለ ፅሕፉ ካብ ብዙሕ ኣይሕረቐካን እዩ፣ ግን ሓደ ሓደ ግዜ ሰብ ክድውል እንከሎ ኣኽቢራ ኣነ ኩሉ ግዜ ኩሉ ግዜ እንኳን ዶ ደዊሉለይ ሽዑ ሲ ተደዊሉለይ ገለ ርእዮ ከማን ተመሊሰ እየ ዝድውለሉ። ማለት ብዙሕ ሰብ ኣክቲቭ ዝኾነ ኣይምልስን እዩ፣ ቴሌፎን ኣይትረኽቦን ኢኻ መብዛሕትኡ ግዜ። ግን ኣነ ካብተም ዝኣምን ምስቲ ናሃት ምስቲ ተኸታታለየ ክራኸብ ብዙሕ ነገር ይሰምዕ ካብኡ፣ ብዙሕ ነገር ይመሃር ካብኡ። ንዓይ እውን ኣሚኑ ብዙሕ ነገር ዝዛረበኒ ስለ ዘሎ ስለ ክዓፅዎ ስለ ዘይደሊ ኣብቲ ናይ ሸሪዓ ናይ ትምህርቲ ሕግታት ከዓ ብዙሕ ነገር ክሓተካ ስለ ዝኽእል ኣይዓፁን። ካልእ ድማ ብካልእ ርእቶ ከዛረበካ ይደሊ ይዛረብ እየ። ገሊኡ ሰብ ኣሎ ሕጂ ኣብ ከምኡ ደዊልኪ ንስኺ ሓያ ሒዙኪ ግን ብጣዕሚ ብተከብር ገይሩ ክዛረበኪ ከሎ ወይ ሕማቅ ከስምዓ ያኒ ኣሎ ሓደ ሓደ ነገር ግዜ ደስ ዘይብለካ ዘረባ ግን ብዙሓት ሰባት ኢና ዘለና፣ ሕማቅ ሰባት ኣሎ፣ ኩሉ ዓይነት ሰባት ኢና ዘለና። እሞ ሓፍሳ ኣነ እንታይ መስለኪ እታ ዘላ ትኩስ ስለ ዘብላ ኣብ ውሽጠይ ኣይፀንሕን እዩ፣ ዕርፍ እየ ዝብል እንድሕር ዘይተዛሪበ እየ ዘይዓርፍ። ናትኪ ነገር ሕጂ ወላ ኩሉ ነገር ኮላ ትብልዮ ዘለኻ ሕጂ ምስ ካልእ ሕጂ ከማይ ዓይነት ሰብ ከመይ ጌርካ ክትብል ዘለካ ክፈልጥ ንኽእል። ግን ኣነ ንዓኺ ኦረዲ ፈሊጠኪ ስለ ዝፀናሕኩ ይርድአኒ፣ ኩሉ እቲ ናትኪ ትብልዮ ሕጂ ይርድአኒ፣ ንዓይ ኩሉ ነገር ይርድአኒ። ምክንያቱ ካብ ምንታይ ተበጊስኪ ከምኡ ትብሊ ከም ዘለኺ ወላ ኣገላልፃ እኳ ተዘይከኣልኩሉ ግን ንምንታይ ከምዚ ትብሊ ኣለኺ ከዓ ንዓይ መቸም ንዓይ ይርድአኒ እዩ። ኤኒወይ ንዓይ ይርድአኒ እዩ። ንምንታይ ከምኡ ትብሊ ኣለኺ፣ ንምንታይ ሕጂ ትሓቂ ኣለኺ፣ ቅድሚ ሕጂ ከመይ ነርኪ፣ ሕጂ ኮናን ፈሊጥናኪ። ኣልሓምዱሊላህ ምሳኺ ፀኒሕና ኢና ካብታ ዝፈልጥናኪ ካብ ዋትሳፕ ኣትሒዝና ንፈልጠኪ ኢና ተስዓድ። ሕጂ ኣነ ግን እዚ ብቀዳማይ ከምዚ ክሕርቁ ከለዉ ወላሂ ብክሊ ንሕና ንደልየኪ ኢና። ምክንያቱ ብዙሕ ካባኺ ጋና ኣይተገንፀልክን ኣለኺ ተስዓዳ ብዙሕ ኢኺ ካባኺ ንደሊ። ናይ ቆልዑ ዲኺ ናይ ገለ ናይ ክንደይ ክደይ መሃርክና እሞ ናትኪ ህይወትኪ ናትኪ መሻለኪ ከማኺ ከዓ ኣይረኣኹን እምበር ዘለኹ ጓል ኣንስተይቲ ጓል ኣንስተይቲ ብምዃንኪ ኣነ ማራ እየ ድሕበን። ከምዚ ዓይነት ዕልሚ ኮንፊደንስ ዘለዋ ንሕና ከዓ ከማኺ ክበዝሓልና ንሕና ከዓ ከማኺ ክንከውን ኢና ንደሊ። ስለዚ ኣነ ከይትሓርቅና እየ ዝደሊ፣ ምክንያቱ ብካሊእ ንደልየኪ ኢና። ብዙሕ ብዙሕ ዝተዓለምክዮ ክትዕልምና ኩሉ ነገር ክንከስረኪ ኣይንደሊን ኢና። ኩሉ ነገር ክትኮንልና ኢና ንደሊ ንሕና ከዓ። ጥዒኺ ከም ኩሉ ግዜ ክትብልልና። ስለዚ ኣነ ኣብ ቀንዲ ኣብ እንታይ እየ ዝብል ኣብቲ ሕማቕ ዝዛረቡ ካላስ ኣይትድህብሎም። ከምቲ ናይ ቀደም ክትዕልምና እንዳ ኣብ መንጎ ጆክ እንዳርከኺ እሱታት ማራ ሕጂ ንኩላትና እዩ ዝስሕበና። ኣብ መንጎ ካብ ኮፍ ኢልካ ክትዕልሞ ከለካ ሰብ ከምዚ ኣብ መንጎ እንዳሰሓቅኪ እንዳበልኪ ኣብ መንጎ ዕላል ህይወት ሎማዓንቲ ሲሪየስ ስለ ዝቐነና እኮ እየ ቁሩብ ትለይ ሎማዓንቲ ክንርፍሕ ዓን ነፍስና ንኩላትና ኢለ። ኣጋጣሚ ማዓይኑ እቲ ናይ ኪብርያ እዩ ነይሩ፣ ላኪን ብዙሕ ነገር ኣልዒልና፣ ኣልሓምዱሊላህ፣ ረቢ ይቀበለና ወረቢ ይወፍቐና ሰራሐተን። ሓቂ ኸ ያ፣ ረቢ ሰላም የውርደልና ንኩላትና። እቲ መኽሰበይ ኣነ ከማን ኮስ እዩ። ሰብ ተማሂሩ ኣብ ህይወቱ ለውጢ ከምፅእ ከሎ፣ ኣብ ሓዳሩ ለውጢ ከምፅእ እንከሎ፣ ምስ ኣነ ያኒ ብጣዕሚ እየ ዝሕጎስ፣ ወላሂ እብለኪ ኣለኹ፣ ብልበይ ብጣዕሚ እየ ዝሕጎስ። ያኒ ሓንቲ ሓፍትና ደዊላ ዝተዛረበትኒ፣ መሓዙታ ዘባሳጨዋ ወይ ድማ ሓንቲ መሓዛኣ ዘባሳጨወታ፣ ብጣዕሚ ተባሳጭያ። ኩሉ ነገር ህይወታ ሙሉእ እንዳሃለወ ግን ብሓንቲ መሓዛኣ ተባሳጭያ ክነግረኪ። ሕጂ ሓዚና ገለመለ ብጣዕሚ ምስ ትዛረቦ ጠፊእዋ ናባይ ትድውለለይ ማለት እዩ። ኣዕሊልና፣ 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 ምኽሪ ሂበያ፣ ከምዚ ግበሪ፣ ከምዚ ግበሪ፣ እንታይ እሞ ምስ ጎደለኪ፣ እንታይ ኮይነ ኢልኪ፣ ከምዚ ዓንተዎ ዝበልናዮ ማለት እዩ። ሰብ ልዕልነት ከርእየካ ከሎ ንስኻ ጠይቂ ክትገብሮ ኣለካ እምበር ንዕኡ ብዘይ ብኣኻ ክነብር ኣይክእልን እየ ክትብሎ የብልካን። ማንም ይኹን ማንም ይኹን፣ ዋላ ውላድካ ከማነ። ለኣኑ ንስኻ ናይ ባዕልኻ ነብስኻ ዝኸኣልካ ፍጡር ስለ ዝኾንካ፣ እታ ነብስኻ ከማን ባዕልኻ ክትኣልያ ኣለካ። ኣልምሂም ድሕሪ ክንደይ፣ ድሕሪ ክንደይ ሓቃ ወፂኡላ፣ ሕጉስ ኢላ ደዊላ ትብለኒ፣ ኡስታዛ፣ ብከምዚ እኮ ኮይኑ እቲ ኩነታት፣ ከምዚ ኮይኑ ኢላ ትሕክየለይ ከላ፣ ያኒ ንክፉእ ኣነ ኣይምዕድን እየ፣ ፍጹም ንክፉእ ኣይምዕድን እየ። ግን ኩሉ ግዜ እቲ ዝጠቅም ነቲ ሰብ ግን ክጥቀመሉ ካብቲ ተመክሮኻ ካብ ገለ እንዲኦም ገዲፈዮ ከማን እኮ ናይ ባዕለይ ተመክሮ ናይ ህይወት ምዝራብ፣ ብናይ ካልእ ሰብ እንዳገበርኩ እየ። ላላ ወርቂ፣ ከምዚ ክትዕልምና ከለኺ ወላ ገለ ምሽ ሕጂ ኣብ መንጎ ተእትውሉ፣ ሕጂ ብቐዳይ ናይ ቆልዑት እንዳነገርክና ከለኺ ኣብ መንጎ ሕጂ ንሕና ንመሃር ከምዚ ቆልዑት ከምዚ ክትገብሮ ኣለካ ከምዚ ሕጂ ናትካ ጎደሎታት ካብ ምሻኡ ጽንሕ ኣው ከምዚ ክገብር ኣለኒ። ኤኒወይ መቸም ንዓይ እንድዒ ንዓይ ደስ ኢሉኒ እየ ዝሰምዓካ፣ ወላ ኩሉ ከማን ከምኡ እዩ። ደስ እዩ ዝብለካ እቲ ንኣነጋግርኻ ከማን ኣይስልችወካን ስለ ዝኾነ ደስ ይብለካ። ኣነ ስታት ክንከስሮ ኣይንደልን ኢና። ነስኻ ብዓቢኺ ከምቲ ቀደምካ ክትኮን ክትህልውልና ኢና ንደሊ። በዞም ሕጂ ሓደ ሓደ ዘይጠቅም ቆልዑት ምሻለክ ጽሒፎም ገለንታት ንዓኺ ክሕርቁ ክኽእል እዮም። ልክዕ ባግ የብለካ እዩ። ወላ ኣይፍለጥካ፣ ግን እሱታት ኣነ ክትሓርቀ ስለ ዘይደለኹ እየ ሕጂ መደውሊ ከማን ንኸይክኽብል እየ። ኢንሻኣላ። ባረከላ ፊክ እሙ ሓፍሳ። ነዊሕ ኢና ተጓዒዝና ካብቲ ናይ ቅድም ኣነ ንስኽን ነይርኪ ይዝከረኪ እሙ ሓፍሳ። ሙሽ? ኣይ ነው፣ ኣይ ነው። ኸይር ኢንሻኣላ። ባረከላ ፊክ፣ ጀዛክላ ኸይር። ንሰንበት ከዓ ምስዞም ናይ ኣሜሪካ ክንራኸብ ኢና። ብዛዕባ ናይ ፋሚሊ፣ ብዛዕባ ናይ ቆልዑ ክንዛረብ ኢና። ሰንበት ኢንተርቪው ኣለኒ። ኢንሻኣላ ከውርደ እየ ኣብዚ ላይፍ ክትከታተልዎ ብኢዝኒላ። ኦኬ። ሓቢበቲ። ባረከላ ፊክ። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ሽክራን። ሽክራን፣ ሽክራን። ኦኬ፣ ስለዚ ካብኡ ዝደወለ ሰብ ዘሎ ኣይመስለንን። ባረከላሁ ፊኩም። ኸይር የስማዓና። ጽቡቕ የስማዓና። ጽቡቕ ለይቲ። ሽክረን ጀዚለን። እዛ ናይ ቴሌፎን ስብሓንላህ ብዘይ ፕሮግራም እያ። ግን ደስ ዝብሉ ሰባት ደዊሎምልና፣ ደስ ዝብል ሓሳብ ሂቦምና። ኣብ ከይሪ፣ ኣብ ጽቡቕ ረቢ ሓዋውሰና። ንስኻትኩም እውን ሕጉሳት እኮ ኣብ ኩሉ መዳያት ህይወትኩም፣ ኣብ ስራሕኩም፣ ኣብ ላይፍኩም፣ ምስ ደቅኹም። ሕጂ ከዓ ስፔሻሊ ድማ ዕረፍቲ ዘሎ ኩሉ ሰብ ድማ፣ ምናልባት ንበይኑ ፕሮግራም ክገብር ኸውን እየ። እዚ ዕረፍቲ እዚ መዓልትታት እዚ ዘሎ ከዓ ኩልኻትኩም ቤተሰባት ብሓደ ኮንኩም፣ ብፅቡቕ መንገዲ ጌርኩም ክትጥቀምሉ፣ ስፔሻሊ ከዓ ምስ ቆልዑት፣ ሕጂ ኣብ ገዛ ብዙሕ ስለ ሰዓታት ትፀንሕ፣ ነቶም ቆልዑት ግዜ ስፔሻል ክትብዎም፣ ብጣዕሚ እዮም ዝሕጎሱ ቆልዑት ምስ ወለዶም፣ ንዕኦም ኮነ ኢሎም ከፃውትዎም፣ ከዕልዎም፣ መፃወቲ ምፂኻ ወይ ገለ ጥራይ ቴሌፎን ምሃብ ወይ ጌም ዝግበር ኣታ ኺድ እንዶ ረሓቕ ገለ ከይበዝሕ ሓደራ ኣብዚ ዕረፍቲ እዚ ተጠቐሙሉ ኢኹም ኩልኻትኩም ማለት እዩ። ሰዋእ እዚ ናይ በዓል ተኽብሩ ይኹኑ ዋላ ንሕና ዘይነኸብር፣ ኩሉ ብዕረፍቲ ብገዛ ስለ ዘሎ ብተኻእለ መጠን ብፅቡቕ ተጠቐሙሉ። بارك الله فيكم، جزاكم الله خير، وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.